ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ተጋዳላይ ኣሰፋው ኣስመሮም ካብ ኡጋንዳ እዩ ዘሎ። ኣሰፋው ሓወይ፣ እስከ ክትነግረኒ ሕጂ ኣብዚ ዝተኻየደ ውግእ ናይ ኢትዮጵያን ወይ መንግስቲ ኣብን ምስ መንግስቲ ትግራይን፣ ከምኡ እውን ኣብ ዘየድልየና ንሕና ከዓ ተሓወስናዮ ማለት እዩ ብሸነኽ ኤርትራ። ኣብዚ ተሳቲፍካ ኢኻ? ኣበይ ኣበይ ተሳቲፍካ እስከ ንገረኒ እቲ ቦታታት። ሕጂ እቲ ምስታፍ ዝበልካዮ፣ እቲ ምስታፍ ዝመንሽም እንድዩ። ወታደር ናይ ትግራይ ኮንካ ኢኻ ተሳቲፍካ ኣብዚ? ኣይኮነን። ተጋዳላይ ናይ ኤርትራ ተጋዳላይ ዋልታ ሓፋሽ ኮይነ እየ ተሳቲፈ። እዎ፣ ግን ተጋዳላይ፣ ኤርትራዊ ተጋዳላይ ዋልታ ሓፋሽ ግን ከዓ ምስቲ እሳቶም ምሽ ኣልያንስ ገይሮም ይሃርሙ ኣለዉ። ንሕና እውን ህላውነትና ምስ ክነረጋግፀሉ ንኽእል ሓይሊ ኮይንና ክንከይድ ባህርያዊ እዩ። ስለዚ እቲ ኩሉ ዝኸይድ ዝነበረ ምድግጋፍ፣ ሓገዝ፣ ገለ ገለ ምስ ሰራዊት ትግራይ፣ ምስ ኦልሞስት እውን ምስ ማልሻ ናይ ትግራይ። ስለዚ እቲ ዝተሳተፍናዮ ውግእ ዝበሃል እዚ ናይ ከባቢ ዓርዓሮ ከባቢ ምድሪ ኢሮብ እዩ ነይሩ። ዓርዓሮ ዝበሃል ከባቢ በዓል ዝባን ኣሰፈ ገለ እዩ። ብጣዕሚ ከቢድ ጭካኔ ዝተረኣየሉ እዩ። እቲ ቅድሚኡ ዝነበረ ግዜ ኣይዓጠቕናን እውን ስለ ዝነበርና ጥራሕ ኢድና ኢና ባይዘወይ ንበረኻ ወፂና። ዋላ እተን ዝነበራና ሸጓጉጥ እኳ ሒዝናየን ከይንመፅእ ባዕላቶም ካብ ዝዓጠቕዎ ዘይፍለጥ ኢሎም ኣቐዲሞም ወሲዶምዎን እዮም ፀኒሖም። ቅድሚኡስ ቅድሚ ዓመት ኣቢሎም ወሲዶምዎ ፀኒሖም። ስለዚ ኣብ ሽግር ኢና ነርና። ንሕና ጥራሕና ኢና ንበረኻ ሃዲምና ወፂና። ኣብ መገዲ ዝከረና ኣብ መገዲ ናይ ሶጣ ዝበሃል ሓደ ሻምበል ሃይላይ ዝበሃል ትግረዋይ እዩ ዝፈልጠና ማለት እዩ። ሓንቲ ቡምባ ትኪ ን10 ሰብ ሂቡና። ሓንቲ ቡምባ ትኪ። ሕጂ ቡምባ ትኪ፣ እቲ ቡምባ ትኪ እያ። ሓንቲ ነገር ግን ኣላ ማለት እዩ። እንድሕር ወዲእኻ ኣብ ኢድ ጸላኢ እዚ ክትኣቱ ስለ ዘይብልካ፣ እቲ ዝተብዐ ዝተብዐ ወይ ብኣኣ ገይሩ ሃዲዱላ ፈጢሱ ክሓልፍ ይኽእል እዩ፣ ትኪ ስለ ዝኾነት፣ ወይ ከፈራርሃላ ይኽእል እዩ ዝብል ሓሳብ ነይራትና ሓንቲ ማለት እዩ። ኣብ መንጎ 10 ሰብስ ንሳ እውን ካብ ሓደ ተጋዳላይ ሻምበል ሃይላይ ዝበሃል ዝረኸብናያ። ከምዚ ትራፊክ ገለ እዩ፣ ፖሊስ ድዩ ትራፊክ ገለ እዩ ነይሩ፣ ኣብ ደውሃንን ኣብ ዓዲግራትን ነይሩ እዩ። ንሱ እዩ ኣብ በረኻ ረኺቡ እዚኣ ሂቡና። እንታይ ደኣ ኣለኩም ኢልናስ ዋላ ሓንቲ፣ ዋላ ሓንቲ እዩ ዘይብልና። ንሃድም ጥራሕ ኢና ማለት እዩ። በቃ እሲ፣ በቃ እዚኣ እኳስ ገለ ነገር ትኾነኩም እያ ኢሉ ንዓይን ነቲ ንኻልኣይን ማለት ንዳዊት ይብራህን ሂቡና ማለት እዩ። ዳዊት ይብራህ ቀጥታ ተቐቢልዎ። እዚኣ ኣብ ጁባ ዳዊት ይብራህ ኮይና ትኸይድ ነይራ። ደሓር መዓት ሽግር፣ መዓት ሽግር፣ መዓት ሽግር ፈጢራትልና። ኣክንዲ ተድሕነና እዛ ብረት እዚኣ ቡምባ እዚኣ ናብቲ ውሽጢ ናይቲ በረኻ እናኸድና ምስ ከድና ኣብቲ ክባ እናኣተና ምስ ኣተወ እቲ ዝነበረ ማልሻ ናይ ትግራይ ኣብ ሓደ ከባቢ ስሐታ ባሕራ ዝበሃል ምስ በጻሕና በቃ ንሞትሲ ሰከንድታት ርኢና ዝወፀናላ ግዜ ማለት እዩ። መዓት ቅትለትን ገለን ስለ ዝነበረ እቲ ህዝቢ ተረሳሲኑ እዚኦም ኩሎም ሓደ ኤርትራውያን እዮም እዚኦም በሎም ቅተልዎም ዝተባህለሉ ግዜ ሓደ ወዲ ማርያም ዝኾነ ሰብኣይ መፂኡ ክንቀትሎም እንተኮይንና መጀመርያ ምስጢሮም ክንወስድ ኣለና፣ ክንምርምሮም ኣለና ኢሉ ኣእሚንዎም። ብከምዚኣ ዝደሓና ኣላ ብሰንኪ እታ ቡምባ ንሳ እውን ኣክንደ ተድሕነና ኣጥፊኣትና ዝነበረ። ስለዚ ኣብቲ ኩሉ እቲ ናይ መጀመርያ ውግእ ዝነበረ ክሳብ ከባቢ ዕለት 17፣ 18 ታሕሳስ 2020 ዕጥቂ ዝበሃል ኣይነበረናን። 18 ይመስለኒ። እስኪ 15 እምበር። ድሓር ግን ኣብ ጓሕጎት ሓሙሽተ ብረት ተዋሂብና። ሻዱሸይተን ብረት ሓደ ትግረዋይ ማልሻ ካብቶም ናቱ ሓቢኡ ሻዱሸይቲ ብረት ኣዕጢቑና። ናቱ ናይ ውልቁ እያ ነይራ፣ ንሱ ሒዝዋ ነይሩ። ድሕሪኡ ኩሉ ስለዚ እቲ መሬት ስለ ዘበለ ክንኩም ንስኻትኩም እኳ ተሰራሕኩምላ ኢሉ ዝሃበና ማለት እዩ። ስለዚ ሽዱሽተ ብረት ሒዝና ኢና ምስ 27 ሰባት፣ ኣብ መንጎ 27 ሰባት ሽዱሽተ ብረት ሒዝና ኢና ንምብራቕ ፈንጢስና ሓሊፍና ብለይቲ ማለት እዩ። ዓዲግራት ለይቲ ክንሓልፋ እንከለና ዳርጋ እናረኣዩና እዮም ፈሪሆም ሱቕ ኢሎም ኣሕሊፎምና እብለካ ዘለኹ። ፈንጢስና ኢና ንዓዲግራት ሓሊፍና ሽዑ በቲኽናያ ማለት እዩ። ተባዓት ሰባት ነይሮም። ብፍላይ እቶም ሸውዓተ ሰባት ብደሓር ምሳይ ዝሰገሩ ነታ ዓዲ ጥሒስናያ ክንሓልፍ ከለና በቃ ዝቐበፀ ሰብ እዩ ነይሩ ማለት ጅጋኑ ዝኾኑ መንእሰያት ነይሮም። ኣብ ዘለዎ ሰላም ክህልዉ ተስፋ ገብር እቶም ዘለዉ። ደስ ይብለኒ ማለት እዩ። ክዝክሮም እውን ደስ ይብለኒ። ኣብዚ ግዜ እዚ ታሪኽ እዩ። ሓደ ግዜ በዓል እገለ በዓል እገለ ኢልና ንዛረበሉ ንኸውን። እቲ ግዜ በዓል እገለ ምባል ስለ ዘይጥዕም እየ። ስግር ዝብሎም ዘለኹ። ብፍላይ እቶም ሸውዓተ ሰባት ግን ደስ ይብለኒ። ኣብታ ለይቲ እቲኣ ናይ ከባቢ ፍርቂ ለይትን ርብዕን ዝነበረ ብድሆ ናይ 20 30 ሜትሮ ናብ ዝደቀሰ ሰራዊት ናይ ብልፅግና ዝኣተናሉ፣ ኣብ ከባቢ ኮሚሽን ተባሂሉ ዝፍለጥ ኣብ ዓዲ ግራት ዘሎ ቦታ፣ ኣብኡ ብጣዕሚ ካብ ሓደጋ ዝወፀናሉ ናይ 20 30 ሜትሮ ማለት እዩ። ድሕሪት ነቲ ሰብ ሒዝና ዝወፀናሉ ግዜ ነይሩ፣ ደስ ዝብል ግዜ ነይሩ። ድሕሪኡ እቲ ዝኸበደ ውግእን ገለን ግን ኣብቲ ከባቢ ካብ 5 ጥሪ ጀሚሩ ክሳብ 8 ጥሪ ኣብ ምድሪ ኢሮብ ዝነበረ ውግእ ግን ከቢድ ከቢድ ዝኾነ ነይሩ። ኣብ መጨረሻ እቲ ዘይከኣልናዮ እሞ ዝተበተነና እዩ ማለት እዩ። ከም ብሓድሽ ኢና ሕጂ ኣነ ንገምግም ኢልና ኣብ ደቡብ ትግራይ ተራኺብና፣ በብዘለናዮ ኣብ ደቡብ ትግራይ ተራኺብና እዚ ቃልሲ ገዲፍናዮ ንሰደድ ዶ ወይስ ንሙተሉ ኢልና፣ ንሰውኣሉ ዶ ወይስ ንሰደድ ኢልና ኢና እንደገና ኢና ዕለት 15 መጋቢት ኣብ ከባቢ ኣላማጣ ደቡብ ትግራይ ተራኺብና ገምጊምናዮ ማለት እዩ። ንሰውኣሉ እቲ ቃልሲ ቅኑዕ ቃልሲ ድዩ ኢልና ሽዑ፣ እወ ቅኑዕ። ቅኑዕ እንድሕር ኮይኑ፣ ቅኑዕ ቃልሲ እንድሕር ደኣ ኮይኑ ብምንታይ እዩ ዝዕወት? ብመስዋእቲ። ብመስዋእቲ ዝረጋገፅ እንድሕር ደኣ ኮይኑ መን እዩ ክስውኣሉ ዘለዎ? ንሕና። በዚኣ ቆሪፅና፣ በዚኣ መኪትና ኢና ወፂና፣ እንደገና ተመሊስና ማለት እዩ። ወርሕን ገለና ሽዑ ኣዕሪፈ እንደገና ተመሊስና ነቲ ቃልሲ። ስለዚ ከምዚ ዝመሰለ ግዜ ኢና ሓሊፍና። እቲ ውግእ ዝረኣኽዎ ከቢድ ዝኾነ ውግእ ዝበሃል ኣነ ግን ናይ ዝባን ኣሰፈ፣ ናይ ጉዕተሎ፣ ዓርዓሮን ከባቢኡን ማለት እዩ። እዚ ዘይርስዖ ካብ ሕልናይ ዘይጠፍእ እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ተጋዳላይ ኣሰፋው ኣስመሮም ካብ ኡጋንዳ እዩ ዘሎ። ኣሰፋው ሓወይ፣ እቲ እንቋዕ ኣይትርእየኒ ገፀይ ሃህ ኢለ እየ ክሰምዓካ ፀኒሐ። ምኽንያቱ ዝወዓለ ንገርካ ዝበሃል ኣሎ ኖ፣ ከም ምሳሌ እስኻ ከዓ ሓደ ካብቶም ኣብኡ ተሳተፍካ ስለ ዝኾንካ፣ ሕጂ ኣሰፋው ሓወይ ናይ ማዕተብካ እያ ክትምልሰለይ ደልየ። ኦኬ? ብትኽክል። ኦኬ። ቅሰን። ሕጂ ኣብ ውግእ ከምቲ ዓንተቦይ ዝገለጽካዮ ጽሉል ኢኻ ትቕየር፣ ዓሻ ኢኻ ትቕየር፣ ጨካን ኢኻ ትቕየር፣ ኩልኻ ማለት እዩ። ትቐትል፣ ትቕተል፣ ትሃርም፣ ትህረም፣ ትጎድእ፣ ትጉዳእ። ሕጂ ሓንሳብ ሓንሳብ ከዓ ሓልዮት ኣሎ። ተረዲኻኒ? ተገዲድካ ኣብኡ ስለ ትኣቱ ማለት እዩ። ገለገለ ዘረባታት ይመጽእ እዩ፣ ሰራዊት ኤርትራ ጀኖሳይድ ኣካይዱ እዩ። ጀኖሳይድ ክንብል ከለና ዓሌት ንኸጽንት፣ ዓመጽ ናይ ደቂ ኣንስትዮ ገለመለ። ሕጂ ንስኻ ተሳቲፍካ ካብኡ ነርካ ኢኻ። ከምዚታት ርኢኻ? ሕጂ እቲ ኣብዚ ፈጺምካ ንማዕተብካ ዝበልካዮ መጀመርታ ኩሉ ዝበልኩኻ ኣነ ኣጸቢቐ ዝኣምነሉ፣ ኣጸቢቐ ዝኣምነሉ፣ ብዛዕባ ዝፈልጦ እየ። ኩሉ እቲ ዝበልኩኻስ በቃ ብዛዕባ ዝፈልጦን ውሽጠይ ከዓ ዝኣምነሉን እየ። እቲ ትንታነ ዝመስል ውሽጠይ ዝኣምነሉ እዩ። እቲ ርኤ ዝበልኩኻ ከዓነ ብጭቡጥ ዕድመ ምሉእ ክደጋግሞ ዝኽእል ሰገጥ ከይበልኩ እዩ ማለት እዩ። ሓንቲ እዚኣ እንታይ፣ ካብተን ዝረኣኽወን እንታይ ርኤ መስለካ ኣነ? ካብተን በቃ ስኢሉ ስኽሕክሕ ዘብለኒ ማለት እዩ። ኣብ ዝባን ኣሰፈ ከለናሲ መጀመርታ ዕለት 2 ወይ ዕለት፣ እወ ሓቀይ፣ ዕለት 2 3 ኣቢሉ ካብ ከባቢ ሰንዓፈ ዝድርበ ከቢድ ብረት ኣብ ሓደ ገዳም መስቀል ማዕቢኖ ዝበሃል ናይ እንዳባ ዘወንጌል ተባሂሉ ዝፍለጥ ሽዑ ዓመት ዝተመረቐ ቤተክርስትያን፣ ዓብዪ ገዳም፣ ዓብዪ ቤተክርስትያን፣ ብጣዕሚ ዓብዪ ዘመናዊ ነገር እዩ። ንዕኡስ ሱቕ ኢልና ሓደ ክልተ ሰለስተ ኣርባዕተ ኢልናስ ካብኡ ዝኾነ ይኹን ግብረ መልሲ ዘየለሲ 17 ቡምባ ክትኮሰሉ ናብቲ ገዳም ርኤ። ኣብቲ ገዳም መን ኣሎ መስለካ? ኣብቲ ገዳም መን ኣሎ? በቃ ገዳማውያን ጥራሕ እዮም ዘለዉ። እቲ ቦታ ብኣጋጣሚ ከዓ ኣነ ደይበ ይፈልጥ፣ ወላ ናብታ ቤተክርስትያንስ ደይበ ይፈልጥ። ኣብኣ ብጀካ ፈለስትን ንሳቶም ዝጓስይዎም ድዮም ገለ ዝመስሉ ኣብዑር፣ ሓደ ክልተ ብዑርን ጥራሕ እየ ዝርኢ ነይረ። ዝኾነ ነገር የለን እብለካ ኣለኹ። ዝኾነ ግብረ መልሲ ናብኦም ከዓ የለን። ስቕ ኢሎም ይድብድቡስ፣ እንታይ ኮይኖም ግብረ መልሲ እንተዘሎ ኮይኑሲ እንታይ እዩ ማለት እዩ ኢሎም ዘይሓስቡ ገለ ኢልና እዚኣ ስቕ ኢልና ተዓዚብና ድሓር ተተሓሳስበኒ ዝነበረት ነይራ። ድሕሪኡ ኣብታ ናይ ዕለት 5 ብዝኸፍአ መልክዑ ማለት እዩ፣ ዕለት 5 ጥሪ ሽዑ 35 ቡምባ ደርቢላ። ሱቕ ኢለ ፈቒድና ኣብቲ ከባቢ፣ ምክንያቱ ኣብቲ ከባቢ ውግእ ስለ ዝነበረ፣ እንደገና ኣብኡ ንሕና ነብስና ንከላኸል ስለ ዝነበርና፣ ክሳብ ኣብኣ ኢና ፈሪስና፣ እታ መጨረሻ ሳብ ኢና ፈሪስና። ብፍላይ ምስ ሓደ ካልኣይ ብኣዝዩ ከቢድ ፀድፊ ዝሰገርናሉ ካልኣይ ነይሩኒ። ብኣዝዩ ከቢድ ፀድፊ ኣንስቲ ገለ እየን ባይዘወይ ሽዑ ደጋጊፈን ገለ ምሲለን ገለ ምሲለን ንገሌና ደርሆ ንገሌና ገለ ገይረን ኣውፂኤናና ኣንስቲ ግሎ ምኸዳ እየን ደሓን ይእተዋ። ብዝኾነ እቲ ሽዑ ግዜ ከዓ ክንድኡ ዝኣክል ናብዛ ገዳምን ናብቲ ከባብን ናብቲ ዓድን ክድርበ ርኢና። ኩሉ እቲ ገዛውቲ ኣውያት ጥራሕ እዩ ዝስምዖ፣ ኩሉ እቲ ጎቦ ማለት እዩ። ካልእ ኣብ ናይ ቀረባ ርሕቀተይ ንዓይ ኣብ ጥቓ ሆስፒታል ናይ ዓረዓሮ ኣብ ሰለስተ ገዛ ዝዓለበ ከቢድ ብረት ኣብ ማእኸል ገዛውቲ ሆስፒታል ነይሩ። እቲ ሆስፒታል እውን ኣብቲ ግዜ እዚ ማለት ናይ ስራሕ ቦታ ኣይነበረን፣ ዝኾነ መድሃኒት ይኹን ገለ ይኹን ስለ ዘይነበሮ በቃ እሱ ኢሎም ጥዋዕ ኣቢሎሞ ገለ ኣብቲ ገዛውቲ ሰባት ተጎዲኦም። ካልእ ብጣዕሚ ዘሕዝን መልክዑ ሽዓ መዓልትስ መድህነ ኣለም እያ ነይራ። እታ ሽዓ መዓልቲ እቲ መድህነ ኣለም ቤተክርስትያን ኣነ ካብ ዘለኹዎ በሪኽ ብህዋ ኣብታ በራኻ እንደ ዘለኹ ጫፋ ንሳ ከዓ ቁሩብ ትሕት ኢላ ኣብ ትሕተይ እንዳ ዘላ ኣብ እግሪ ከውሒ ናይ 200 ሜትሮ ብህዋስ ናይ 200 ሜትሮ እንተኮይኑ ከዓ ካብ 200 ክሳብ 300 ሜትሮ ገለ ዝርሕቀታ እያ። ኣይከውንን እውን ሰለስተስ ኣይከውንን እዩ። ኣብኡ ኣውደ ኣመት ናይቲ ዓዲ ንግደት ናይቲ ዓዲ ነይሩ። መድህነ ኣለም ታሕሳስ ሸውዓተ ቡምባ ነታ ቤተክርስትያን የዕሊቡላ። ኩሉ በዓል ፃዕዳ እዩ። ናይቲ ገባቢ ብምሉኡ ዘሎ ሰብ ንንግደት ኢሉ ነቲ ዝመፀ ነቲ ዝነበረ ሓዊ እውን ኣምላኽ ከዝሕለሉ ኢሉ ፈቐድኡ ምህለላ እዩ ነይሩ እቲ ህዝቢ። ሸውዓተ ቡምባ ኣዕሊብሉ። ኣብኡ መዓት ኣቕሽቲ እንዳተተኮሰ ከሎ ኣብኡ ዋ እሞ ኣምላኽ ዝፈጠራ ነብሲ ከም ዘላታ ትኸይድ እምበር ቅዳሴ ቆሪፅና ኣይንኸይድን፣ ቅዳሴ ኣቋሪፅና ኣይንኸይድን ዝበሉ ኣቕሽቲ ኣብኡ ሞይቶም ማለት እዩ። ብጣዕሚ ብዘሰቅቕ ኩነታት ናይ ጉዕተሎ መድህነ ኣለም ጉዕተሎ እዚ ዝረኣኽዎ እዩ። እዚኣተን ካብ ረኣኹ ኣነ ኣብ ህዝቢ ዝዓልብ ዝነበረ ቡምባታት ካብ ዝተባሃልኩ እሞ ከዓ ኣብ ቤተክርስትያናትን ኣብ ገዳማትን ካብ ረኣኹ ገበራትን ህዝብን እውን ከምኡ ኢሎም ብረት ክዓልቦም ካብ ረኣኹ ግብረ መልሲ ዘይብሉ ቤተክርስትያናት ከምኡ ካብ ረኣኹ ኣነ ዝህቦ ሽም ክህልወኒ፣ ኣነ ዝህቦ ሽም ክህልወኒ። ብመሰረቱ ግን እዚ ጀኖሳይድ እዩ ሓደ፣ እዚ ጀኖሳይድ ኣይኮነን ኢሉ ዝምስክረሉ ኩነታት ወይ ሱቕ ኢለ ደው ኢለ ስታይ ክገብረሉ ዝኽእል ነገር በቃ ሱቕ ኢልካ ንጓል መገዲ መዛረቢ ዋይ ከምዚ ካበለ ከምዚ ካበለ ንመበሊ እምበር ትርጉም ዘለዎ ኣይኮነን ማለት እዩ። ትርጉም ዘለዎ ኣይኮነን። እዚ ግን ስኑድ ስለ ዝኾነ ሽመ ዓለም ከመይ ገይሮም ታንክ ዩ። ተረዲአካ። እዚ ናተይ ምስሊ ናተይ ምርድኢት እዩ። ኖ ኖ፣ ፅሩይ ገይረ ክሓተካ ምእንቲ እቲ መልሲ ክቐለልካ። ሕጂ ኣነ ቴክ ሚ ከምዚ ሓደ ህግደፋዊ እየ፣ ኦኬ? ክሰምዕ ከለኹ ብምሉኡ ህዝቢ ትግራይ ንኣብነት ከም ክንደይ ህዝቢ ኣለዋ ትግራይ? ክንደይ ሚልዮን? 10? ሽዱሽተ ይብሉ፣ ሸውዓተ ይብሉ። ደሓን፣ let's say 10 ሚልዮን ንበሎም፣ ኦኬ? ሕጂ ሰራዊት ትግራይ 10 ሚልዮን እዩ። ኩልና ሰራዊት ኢና ሓደ በለለይ። ካልኣይ ከም ኣብ ውግእ ናይ ከምቲ ዝረኣናዮ ኣብ ትግራይ ዝተኻየደ ውግእ ጥራሕ ዘይኮነ ኣብ ካልእ እውን ክትርኢ ከለኻ እቶም መራሕቲ ዘድልዮም ነገራት ኣብ ቤት ትምህርቲ ናይ ቆልዑ፣ ኣብ ቤተ ክርስትያን፣ ኣብ you know ኣብ ናይ ሚሊተሪ ዘይኮነ ቦታታት እዮም ዝሓብኡ። ሕጂ እንድሕር ኢንፎርሜሽን መፂእካ ስኻ ከም ናይ ሚሊተሪ በዓል ኮሎኔል ኩስቶ በዓል ጀነራል ኩስቶ ኣብዚ ተሓቢኦም ኣለዉ ተልካ ንሕስያ ዘይብሉ ነቲ ቦታ ኢኻ ትድብድቦ። ቤተ ክርስትያን ይኹን ዋላ መዕበያ ቆልዑ ይኹን ዋላ ሆስፒታል ይኹን ሒዝካ ኣለኻ። ኣነ ንዑ ኣይኮንኩ ክሓተካ፣ ናብኡ ኣይኮንኩ ክመፀካ ደልየ ሕጂ። ሕረ ሕረ ካልእ ተዘይኮይኑ ግን ከምኡ ይኮነን። ብውትህድርና ግን ከምኡ ይኮነን፣ ከምዚ ንስኻ ትብሎ ዘለካ ኣይኮነን። ኣይተረዳእካንን። እንድሕር ንስኻ ከም ሓላፊ ኣብ ሓደ ቦታ ኣለኻ፣ ንዓይ ኣይግድሸንን እዩ። ቤተክርስትያን ይኹን ዋላ መዕበያ ቆልዓ ኹን፣ ከመይ ንዓኻ ኣጥፋእካ ጥራሕ እየ ዝሓስብ። ብኸምኡሲ መልሲ ክህበሉ ክእል እየ ክብለካ እየ። ፈትየ ኣይኮንኩን። ኣነ ከም ከማይ ገይሩ ውግእ ዝጸልእ የለን። ኣብ ጣውላ ሰብ ኮፍ ኢሉ ክረዳዳእ ኣለዎ። ኦኬ? ሽጉጥ ትበሃል፣ ጥይት ትበሃል ክትኮስ ክሰምዕ ኣይደልን። እሱ ኣይኮነን ግን ሕጂ ኣነ ካባኻ ክፈልጣ ዝደሊ፣ ንስኻ ከም ኣብ ኩሉ ኣብዚ ዝተኻየደ ኲናት ዝተሳተፍካሲ እሞ ተሃሪምካ ዘለኻስ ሰራዊት ኤርትራ ደቂ ኣንስትዮ ክዕምፅሲ ርኢኻ ዶ ብዓይንኻ? ወይ ዝማረኾም ክርሽን ርኢኻ ዶ? እዚኣ ክፈልጥ ደልየ። ዝማረኾም ክርሽን እኳ ኣይክእልን እንደ፣ ምክንያቱ ብቅርበት ኣለኹ ማለት እዩ። ክርኢ ይክእልን እየ። ምክንያቱ ኣነ ኣብ በቃ ይፍንተቶ ይርሕቀሉ ጥራሕ እየ ነይረ። ወይ እውን እንድሕር መፂእኒ እውን ከም ዓቕመይ ጥራሕ ዝገብረሉ እምበር ከምኡ ገለ ኣብቲ ዓመፅ ትብሎ ዘለኻ እንታይ ይርኤ ነይረ ኣነ ኣብ ሓንቲ ዘበልኩላ እታ ቆልዓ እውን ምስ ኤርትራውያን ሕብኣ ነይረን። ኣብ ዓዲግራት እዩ ኤርትራውያን ብዝያዳ ናብተን ኤርትራውያን ትኣቱ ትቐርብ። ኤርትራውያን ዝሕብሕብኣ ቆልዓ ነይራ፣ ንእሽቶ ቆልዓ፣ ቆልዓ 14 ዓመት ገለ። ኣይ ሆፕ፣ ተስፋ ገብር ድሓር ብህይወት ወፂኣ ክትከውን እምበር ድሓር እውን ተጋዲላ እታ ቆልዓ። ቆልዓ 14 እያ። ከም ዝተዓመፀት ድሓር ኮንፊዝ ከም ዝኾነት ገለ ዝሪኣ ቆልዓ ነይራ ማለት እዩ። እዚኣስ ከምዚ ኮይናስ ከምዚ ኮይና። ሕጂ ካብቶም ስድራኣ ኹን ካብቶም መቕርባ ኹን ንኩሎም ፀሊኣ፣ ኩሉ ሰብ ፀሊኣ ናብኦም ጥራሕ ተኸይና። ሕጂ ከምዚ ዝብሉኒ ኣነ ግን ከምዚ እንዳተዓመፀ ከሎስ ዓይነይ ከምዚ ገይረስ ሪኤ ገለ ወይ ከዓ ኣነስ ተዓሚፀ ኣዘራሪበ ሰብስ ኣነ ተዓሚፀ ዝበለትኒ የለ። ግን ነዛ ዝብለካ ዘለኹ ቆልዓ ግን ዝን ትብል ምስ ሰብ ዘይትዛረብ ገለ ነይራ። እዛ ቆልዓስ ከምዚ ከምዚ ኢላ። ሕጂ እታ ዝበለትኒ ከዓ ሕጂ ወይ ተጋሩ ተኮይኑ ዝኾነስ ምናልባት ናይ ዘይምእማን ሽግር ገለ ምሃለውኒ ይኾን። ግን ኤርትራዊት እያ። እዚኣስ ናባና ጥራሕ ትቐርብ። ግን ከዓ ከምዚ ኢላ ተዓሚፃስ ኩሉ እቲ ናታ መቕርብ ድዩ ቤተሰብ ድዩ ገለስ ከምዚ ገይራ ንዕኦም ንሒፋ ንዕኦም ርሒቓ ናባና እያ ትመፅእ። ከምዚ ከምዚ ዝመሰለት ኢላ። ድሕሪኡ ካልእ ግዜ ኣብቲ ከባቢ ተንቀሳቒሰ ምስ ሓተትኩላ እንታይ ኢሎምኒ፣ ዋይ ብሰላም ትውፃእ እምበር ትጋደል ኢላ እንድያ ከይዳ። ዋእ ሕሽዋስ ምዝራብ ጀሚራስ ክትጋደል ኢላ ከይዳ ኢለኒ። እወ ኢላ። ሕጂ እዚ ኣሎ እዩ ማለት እዩ። ኣነ ካብቲ ዝረኣኽዎ ወይ ዝሰማዕክዎ ተዓሚፃ ትበሃል ሰብ ከምዚኣ ርእየ ነይረ እየ። ተረዲኻ ኣለኻ? ኣነ ተዓሚፀ ዝበለትኒ ወይ ከዓ መን ኣላ ዝተዓመፀት ኢለ ግን ሓቲተ ኣይፈልጥን። ብነብሱ እውን ከርክበሉ እውን ኣይክእልን ሓቂ ዘረባ ንኸምኡታት። ሕጅስ ክትምስክር እውን ኣይትኽእልን ኢኻ ማለት እዩ። በዛ ናይዛ ቆልዓ ዝበልኩኻ ክምስክር ይኽእል፣ ከምዚኣ ርእየ ዝበልኩኻ። እታ ዝረኣኹዋ ቆልዓ። ኦኬ። ንዓይ ክዕምፅ ከሎ ዝረኣኹ፣ ኖ፣ ኖ፣ ኖ። ከምኡ ይረኣኹ። ኦኬ። እሱ ማለት ኖ፣ ኖ። እንታይ መስለካ? ሓደ ነገር እዩ፣ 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 እዩ እንድሕር ኢልካ፣ ኣነ ሕጂ ክዘሪ ኢለ ኣይኮንኩን፣ ተረዲእካኒ? ንስኻስ ከም ኤርትራውስ ኣብዚ ድዩ ኣብቲ ድዩ ብዘየገድስ ኣብ ክልቲኡ ቦታ ክትህሉ ትኽእል ዝነበርካ ኢኻ፣ ተረዲእካኒ? ሰራዊት ኤርትራስ ናይ ብሓቂ ድዩ ከምኡ? ማሲ ተገዲዱ ከይዱ እናበልናዮስ፣ ብድሌቱ ይኮነን ኣትዩ እናበልናዮስ፣ ከምዚ ገይሩ ብክልተ እዩ ዝፅፋዕ ዘሎ፣ ይርዳእካ ኣሎ? እወ። ሓደ ብስርዓት ኢሳያስ፣ ካልኣይ ከዓ ኣትዩ ተልእኾ ኢሳያስ ዝገብር ስለ ዘሎ፣ ብኻልእ ከዓ ሓደ ጀኖሳይድ ዝፈፀመ ጌርካ፣ ከምዚ ጌርካ ክትረግፆ ከለኻሲ ዳብል ወፅዓ እዩ። ሕጅስ ናይ ብሓቂ ድዩ ውዒልዎ ዋላ ፀለመ እዩ? እዚኣ ክፈልጥ ደልየ፣ ብኸምኡ ሓቲተካ። ኖ፣ ኖ፣ ኖ። ኣሰፋ ሓወይ። እወ፣ ግን እታ ሓንቲ ትረስዓያ ኢኻ። እታ ሓንቲ ግን ኣይትረስዓ ኢኻ። እታ ናይ ዓንተይ ዝበልናያ። እወ። ሰራዊት ይብለካ ኣለኹ። እወ። ኣብ ውግእ፣ ኣብ ገለ፣ ኣብ ገለ ምስ ኣተኻ ሓንቲ ነገር ክመፀካ እዩ። ሕጂ ኣነ ኣብቲ ግዜ እቲ ብሰለስተ እንደ ቀሚጠዮ ነይረ፣ ነቲ ናይ ሰራዊት ህግደፍ ብሰለስተ እየ ቀሚጠዮ ነይረ። ስኡ ኢልና ክንትንክፈን ኢና። ግን ናብዚ ሕጂ ዝሓሰብኳ ክምፀካ እየ። ሰራዊት ኣብ ውግእ፣ ኣብ ገለ፣ ኣብ ገለ እንድሕር ኣትዩ፣ እወ። እቲ ዝነበሮ፣ እቲ ዝኸዶ ዘሎ፣ እቲ ዝነበሮ ርህራሄ ገለ ገለ ደሓር እዩ ናብ ልቡ ተመሊሱ ክነብዕ ይጅምር፣ ወይ ምስ ነብሱ ክዘራረብ ይጅምር ገለ እምበር፣ ንዓይ ከም ዘጋንፈኒ እየ ዝብለካ ዘለኹ። እወ፣ እወ። ገለ እምበረይ ኣብቲ ሽዑኡ ግዜ፣ ኣብቲ ናይቲ ውግእ ኩነታት፣ ካብ ሰብ ገለ ተወፂኻ ብባህሪኡ ማለት እዩ። ባህሪ ናይ ውግእ። እወ። ሕጂ ከምዚ ኣሎ እዩ ሓደ። ትፈርሕ ዶ ትስከፍ ዶ? እወ፣ ስለ ትስከፍን ትፈርህን ኢኻ እውን እኮ ትቐትል። ተባዕ እንተትኸውን እኮ ኣይትቐትልን። ምክንያቱ እንድሕር ዘይቀቲልካ እንታይ ክትከውን ኢኻ? ክትቅተል ኢኻ። ባዕሉ እቲ ሓደ ባዕልኻ ምሳኻ ዘሎ ሓለፍቲ እውን እንታይ ዲኻ ሓሲምካ ዝብል ነገር ክመፅእ ይኽእል እዩ። ካልኣይ ነገር እቲ ትዋግኦ ዘለኻ እውን ክቐትለካ፣ እንተዘይቀቲልካ ክቐትለካ እዩ። ስለዚ ርህራሄኻ ናይ ተርእየሉ መድረኽ ኣይኮነን። እቲ ስቴጅ ሲ ከምኡ ኣይኮነን፣ ስቴጅ ኣይኮነን። እዚ ማይክሮፎን ጌርኩም በዓል ንስኻ ሓንሳእ ትደርፍሉ፣ ሓንሳእ ኣናውንሰር ትኾንሉ ገለ ኣይኮነን። ውግእ ውግእ በቃ። ትቕድም፣ ቀዲሙ ዝረኣየ ቀዲሙ ይትኩስ፣ ቀዲሙ የውድቕ እያ እዚኣ በቃ። ዛትስ ዋይ ኢኻ ኣተንሽን ትኩን ትበሃለካ። ስለዚ እዚኣ እያ፣ ነዚኣ ማእኸል ገይረ ካልእ እንታይ እየ ደሓር ኮፍ ምስ በልኩ ኣነ ክሪኦ ዝደለኹ። ከፋኹሰልካ፣ ከፋኹሰልካ። ወታደር እንድሕር ኮንካ ሲ፣ ሕጂ እውን እታ ዝበልካያ እንዲኻ ደጊምካያ፣ ፈቲኻ ከይፈተኻ ተልእኾኻ ክትገብር ኣለካ። እዚ ግን ብክልቲኡ ወገን እዩ ማለት እዩ። ስለዚ ሲ እወ ንክልቲኡ ይተሓዘሉን እዩ። በዚኣ ዶ እንደምድማ? እቲ ሰራዊት ሕጂ ኣይተሓዘሉን እዩ ማለት ኣይኮነን። ንሱ ኣብዚኣ ሓንቲ ነገር ንምፃእ ኢና። ኣይኮነን ንሱ፣ ኣነ ንስኻ ን ተሓተቲ ኢና። ሃየ። ንዓይ ርድኢተይ። ሃየ ዝብል ለባ። ጀርመን ኢኻ ዘለኻ ሓቀይ? እወ። ሓንቲ ዕላል ነይራ ዝፈልጣ ቅድም። ክንዲ ጀርመናውያን ይቕረታ ዝብል የለን ትብል። ትኹን ኣይትኹን በዓል ጀርመን ስለ ዝኾንካ ንስኻ ክትነግረኒ ኢኻ። ግን ከዓ ከም ሓሳብ ደስ ትብለኒ እያ። ጀርመናውያን ብጣዕሚ ይቕረታ እናበሉ እዮም ዝኸዱ። እዚኣ ብምንታይ መፅያቶ መስለካ? ቀደም ኣብ ካልኣይ ውግእ ዓለም ናዚ ብዝፈፀሞ ሽግር ጀርመን ብጣዕሚ ተወቀስቱ ክሳብ ሕጂ ዘለዉ እዮም። ስለዚ ሽዕኡ ኣይ ብሰንኪ ሂትለር ሽምና ኣብ ሕማቅ ከይዱ እዩ፣ ሕማቅ ኮይኑ እዩ፣ ምስ ህዝቢ ዓለም ምስ ኩሉ ኣጋጭዩና እሞ ይቕረታ ብዝብል ነገር ዝተጀመረት ይቕረታ ድሓን ዶ ውዒልካ ወይ ይቕረታ ክሓልፍ ዶ በዚኣ እናበልካ እዩ ናይ ጀርመን ነገር ዝበሉ ዘሎ። ስለዚ ብእውነት እየ ዝብለካ፣ ሓሶት ክኸውን ይኽእል እዩ፣ ድሓነይ ሓሶት ክኸውን ይኽእል እዩ፣ ፀገም የለን። ኣነ ኣይወፃኹን ናብ ኤውሮጳ ገፀ። ባዕለይ ዘይነገረ። ሕጂ ሓንቲ ነገር ኣላ። እወ ፅቡቅ ፅቡቅ፣ ሕራይ እንቋዕ ሓሶት ኮነ። ሕጂ እንታይ ክብለካ ደልየ መስለካ? እቲ ኣብ ናይ ብስምና ዝተገበረ ውግእ መን እዩ ክዕዶ ኢልና ንሓስብ ኣለና። ስርዓት ህግደፍ ምስ ወደቐሲ ብስምና ዝተገበሩ መዓት ገበናት፣ መዓት ሽግራት ኣለዉ፣ መዓት ውግኣት ማለት እዩ። ብጣዕሚ ውግኣት፣ ገሊኦም ክንኣትወሎም ዘይግብኣና በቃ ስቕ ኢሎም ምኽንያታውያን ዘይኮኑ ከምዚ ናይዚ ሕጂ ማለት እዩ። ገሊኦም ከዓ ካልእ መፍትሒ እንከለዎም ናብ ውግእ ዝኣተና ኣለዉ። ሕጂ ብይቕረታ ወይ ከዓ ከምዚ ዝኾነሲ ብናትና ፍታው፣ ብናትና ናይ ኤርትራውያን ምርጫ፣ ህዝቢ ኤርትራ መሪፁ ዝኣተወ፣ ሰራዊት ኤርትራ ከዓ መሪፁ ዝተኮሶ ዝቐተሎ ኣይኮነን፣ ብምርጫና ዝተገበረ ኣይኮነን ኢልና እንሰግሮም ነገራት ከም ዘለዉ ኣነ ዝርኢ፣ ዋላ ኣብ ትግራይ ይኹን፣ ዋላ ኣብ ሱዳን ይኹን፣ ዋላ ኣብ የመን ይኹን። ምክንያቱ ኣብ ኩሎም ከምዚኦም ቀልጠፍጠፍ ቀጠፍጠፍ ኢሉ እቲ ስርዓት ዘይሽምና ሂቡና እዩ። ናይ መጀመርያ ግዜ ኤርትራ ወራሪት ተባሂላ እያ። ወራሪት ብሰንኪ እዚ ጉዳይ እዚ ኣብ ዘይእትዋዊ ኣሰፋ ሓወይ፣ ኣሰፋ ሓወይ፣ ኣነ እዚ ሕቶ እዚ ዘቕረብኩልካ ንኢሳያስ ወይ ንህግደፍ ሓልየ ኣይኮንኩን፣ ተረዲእካኒ? ከምዛ ሕጂ ክትጠቕሳ ዝጸናሕካ፣ ጽባሕ ንጎ ስርዓት ህግደፍ ምስ ዝእለ፣ እቲ ሽግር ከምዚ ክትብሎ ዝጸናሕካ ናብቲ ህዝቢ ኤርትራ እዩ፣ ተረዲኻኒ? ናብቲ ብሓይሊ ተጨፍጪፉ፣ ተኣሲሩ፣ ተጨውዩ፣ ናብዚ ከምዚ ዓይነት ሓዊ ዝተኣጎደ፣ ተረዲኻኒ? ኣስገዳድ ዝኣተወ። እወ። ሕጂ that's why እዚ ጸለመ እዚስ ናይ ብሓቂ ናብቲ ናይ ጀርመን ክትምለስ ተኾይንካ፣ እተን ዝነበራና ሕሳብ ዓጺና ኢና፣ ተረዲኻኒ? እዝን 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 ትእወዱ ተባህለ ተኸፊሉ እዩ። ሕጂ እዚ መመኽነይታ ኣምጺኦም፣ ኣነ ኸኣ እቲ ህዝቢ ኤርትራ ጽባሕ ንጎ ድሕሪ ህግደፍ ከ ዝብል ሕቶሲ ንዕኡ ክሊር ንምግባር እየ። ጆኖሳይድ ተኻይዱ ኢሉ ዝመጽእ ዘሎ ክስታትሲ ትቕበሎ ዲኻ? ተኻይዱ ድዩ? ኔርካ ኢኻ እሞ ርኢኻ ዲኻ ኢለ ዝሓተትኩኻ። ተረዲኻኒ? እወ፣ እወ፣ ተረዲእኒ። ነቲ ከማኻ ተጋዳላይ ዝወፀ ክጋደል ንዕኡ እኳ እዮም ተመሊሶም ከም ዝካይዱ ዝብሉ ዘለዉ። ስለዚ ሲ ስለ ኣነ ካብኡ ዘይነበርኩስ ንስኻ ካብኡ ነርካ እሞስ ንገረኒ እስከ ከምታ ዝበልካኒ ከዓ ይቕበላ። ኖ ኣይኮነን ኢለ ኣይከትዓካኒ፣ ኣነ ኣይነበርኩን ኣብኡ። ተረዲኻኒ? ኣነ ኣይነበርኩን። ስለዚ ንስኻትኩም ክትጋደሉ ክትቃለሱ ከለኹም ኣነ ኣብዚ ኦንላይን ኮይነ እንታይ ተኻይዱ ሓደሽቲ ዜናታት ይናዲ ነይረ፣ ተረዲእኻኒ? ሶ ዝፈልጦ የብለይን። ዳትስ ዋይ እየ ዝሓትት ዘለኹ። እወ፣ ተረዲእኒ እዩ፣ ተረዲእኒ እዩ፣ ሕቶኻ ተረዲእኒ እዩ። ኣነ እውን ብኸምተን ደረጃ ኣነ ዝፈልጠንን ኣነ ርእየየን ዝብለንን ኣነ ተሳቲፈየን ዝብለንን ካበይ ናበይ ዝብልን ከመይ ኢልና ንበረኻ ወፂናን ገለን ዝብል ኣነ ከዓ ብከምዛ ዝብለካ ዘለኹ እየ ጠቂሰ ዘለኹ። ስለዚ ኣብ ከባቢና ግን ብሽምና ዝተገበረ ፀይቂ ብዙሕ ስለ ዝኾነ ህዝቢ ኤርትራ በቃ ይቕረ ፍታሕ ዝበሃሃለሉ ምስ ጎረባቢቱ ሰላማዊ ህይወት ክመርሐሉ ዝኽእል ዝርርባት ምይይጣት ከድልዮ እዩ ንቐፃሊ ዝብል ዓብዪ እምነት እዩ ግን ዘለኒ። እሱ እዩ እቲ ከምኡ ዘብለኒ ዘሎ። ኣሰፋ ሓወይ፣ ኖርማሊ ምስ ሓደ ጋሻ ክዕልል ከለኹ ሓደ ክልተ ነጥብታት ኣብዚ ይፅሕፍ እንዴ። ምሳኻ ግን ሕጂ ቁርብ ክሓዋውሰ እየ። ቁርብ ዕረፍቲ ንክኾነካ እስከ ካብዚ ዝተሳተፍካዮ ወይ ዝተጓነፈ ኣብ ኢትዮጵያ ከልግስ መቕሩብ ናብ እስራኤል ክምለሰካ እየ። ኦኬ? ሕራይ፣ ሕራይ። ብ2014 ኣነ መፅኤ ኣብኡ ክራኸበኩም ከለኹ፣ ባይ ዘ ወይ፣ ድሓር ምስ ተመለስኩ ንጀርመን እየ መን ምዃንካ ፈሊጠ እምበር፣ ሽዑ ምስቲ ብዝሒ ዝነበረ ሰብ ሄሄ ዝብለካ፣ መን እዩ፣ መን እዩ ኣይተብልን ኢኻ፣ ተረዲኻኒ? ኣይተስተብህልን። እወ። ሓደ ካብቲ ዘደንቐኒ ኣብቲ ሰዓት እቲ፣ እቲ ሓድነትኩም እዩ። ተረዲኻኒ? ከምቲ ዓንተወይ ዝገለጽኩልካ ኸኣ፣ ናይ ብሓቂ ቆራጻት፣ ናብ እስራኤል ክመጽእ ከለኹ ኣነ እንታይ ይጽበየኒ ይፈልጥን እየ ነይረ። ኣኪደ ክነግረካ። ከም ኣብ ኩሉ ዓድታት ዝገሾ ስደተኛታት ክርኢ ገለ። ኣብኡ ከይደ ምስ ረኣኹም ግን ኣናብስ ኢኹም። ናይ ክደጋግሞ 10 ግዜ። ኣብ እስራኤል ዘለዉ ኤርትራውያን ኣናብስን ፈረቓን። ኣብ ሓንቲ ሩም ተኻርዮም ክንደይ ሰብ ይቕመጡ፣ ገንዘቦም ቆጢቦም ህዝቦም ዘካይዱ እዮም። እዚኦም ኣነ ብኣኻትኩም ናይ ብሓቂ ሰንቢደ እየ። እቲ ድሌት ናይ ስራሕ ሌዚ ዘይኮንኩም፣ ተሓፍሪ ካብ ኤውሮጳ ኮንካ ሲ ኣነ 8 ሰዓት ይሰርሕ ተወዲኣ እያ። ካብኡ ንላዕሊ ተሓቲቶምኒ ክንድዚ ፐርሰንት ትኸፍሉኒ ኣለኩም ኢለ ክካትዖም ኣብዚ ዓዲ ተረዲእካ። ኣብ እስራኤል ተሕልፍዎ ሽግር ምስቲ ዘለኩም ናይ ወረቐት ደሓን እዚ ኣብ ቦትኡ ግደፎ። ናበይ ክመጸካ ደልየ? ከምዚ ገይረ እንድሕር ጽቡቕ ገይረ ለሚጸካ ኸኣ ብድሕሪኣ ሳዕቤን ከም ዘላታ እዚ ኸኣ ናተይ ኢልካ ሓዞ። ኣሰፋው ሓወይ። ሕራይ፣ ደሓን እቶ። ሕራይ። እታ ብ2014 ዝፈልጣ እስራኤል ፍቕሪ ዝሓዘኒ ምሳኻትኩም፣ ሕጂ ክሪኣ ከለኹ ከምኡ የለን። እቶም ኣነ ዝፈልጦም፣ እቶም ሓድነት፣ እቶም ተባዓት፣ ገለ ዶ ተቐይሩ ዋላ ተጋግየ ኣለኹ? እዚኣ እስከ ክተእርመኒ ትኽእል ኢኻ እንድሕር ተጋግየ ኣለኹ። እቲ ስኒት፣ እቲ ሓደ ኮንካ፣ እቲ ቃልሲ ንለውጢ፣ እቲ ገለ የለን። ቀደም ደጋፍን ተቃዋምን እዩ ነይሩ። ሕጂ ግን ዋላ ኣብቲ ተቃዋሚ ዝበሃል ዳርጋ ኬፍ ኣይሃበንን። ሓግዘኒ እዚኣ። እንታይ ተጓኒፉ? ትዕዝብተይ እዩ ትዕዝብትኻ። ናይ ክልቴና ትዕዝብቲ እዚ። ሽዑ እንታይ ነይሩ መስለካ? ክመፀካ፣ እዎ፣ ትዕዝብተይ እዩ ትዕዝብትኻ፣ ክቐምጠልካ እየ፣ ከዓ ክንዲ ዓቕመይ ማለት እዩ። ኦኬ። ሽዑ እታ ረሃፅ ናይ ዓድና፣ እቲ ደሮና ብከባቢ ሲና ዝወረድናዮ፣ ንሱ ዝጠርነፈና፣ እቲ ምረት ናይቲ በረኻታት ዝመፀና፣ ናይ ካልኦት ፍልስፍና ብደገ ዝመፅእ ፖለቲካዊ ርድኢታቶም ዘፍስሱልና ሰባት ዘይኮንና ነርናስ፣ ትርሃፅ ናይ ዓድና ዝሽትተና፣ ወፅዓና ዝጠራነፈና፣ ፃልጣ እየ ዝብለካ ዘለኹ። ኣይተሓቆና፣ ኣይተጎፅጎፅና፣ ፃልጣ፣ ፀባ ብፀብኡ ዝኾንና ውፁዓት መንእሰያት ኢና ነርና። እቲ ሽምና እንታይ እዩ ዝብል ነይሩ መስለካ? እወ። ምንቅስቃስ ኤርትራውያን መንእሰያት ዞባ እስራኤል እዩ ዝብል። እወ፣ እወ። ኣብ እስራኤል፣ በቃ እዚኣ ጥራሕ እያ ነይራ። ኣብዚኣ ኩሉ ይኸይድ ነይሩ። ደሓር ናይ ስምረት፣ ማለት ስምረት ዝበሃል ተመስሪቱ፣ በዚ ብደብረ ዘይቲ ድዩ ብገለ ተመስሪቱ ዝብሎ እሱ መፂኡ። ደሓር ካብ ስምረት ናብ፣ ካብኡ፣ ካብቶም ኣብኡ ዝነበርና፣ ንኸይድ ዝነበርና ናይ ምንቅስቃስ መንእሰያት ኤርትራውያን ዞባ እስራኤል ዝብል ዝነበረ፣ ካብኡ ናብቲ ናይ ስምረት ዝኸዱ ሰባት ካብ ውሽጥና ተራእዮም። ኣቐዲሙ እውን፣ ዋላ ቅድሜና እውን፣ ብንእሽተይ ስርርዕ ተሰዊሩ ዝኸይድ ዝነበረ ናይ ግንባር ሃገራዊ ድሕነት ነይሩ። ድሓር ናይ ካልኦት ውድባት ኣብኡ ኢድ እናኣተወ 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 መፅዩ ማለት እዩ። ናይ ካልኦት ውድባት ክትብል ከለኻ ሕጂ ካበይ ተበገሱ እዮም? ካብ ኤውሮጳ ካብ ገለ። ድሓር ብኣተሓሳስባ እንታይ እንዳኾኑ መፂ መስለካ ኣብቲ ፖለቲካዊ ኩነታት ንሕና ዝገርመካስ እቲ ንስኻ ክትርእየና ከለኻሲ ሸውዓተ መትከላት ቃልሲ ጥራሕ እዩ ነይሩና። መትከላት ቃልሲ ፖለቲካዊ ቻርተር ኣይኮነን፣ ባይሎው ኣይኮነን። እንታይ ነይሩና? ሸውዓተ መትከላት ቃልሲ። ኣብ ዓድና እዝን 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 ሽግር ኣለና፣ እዝን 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 ጌርና ከነረጋግፆ ክንክእል ኣለና። እታ ቀዳመይቲ ኩላትና ነብላ ኣብ ኤርትራ ሱር በተኻዊ ለውጢ ምርግጋፅ ገለ እያ ትብል። ነዚኣ ኢኻ ማዕረኽ ጌርካ ኩልኻ ትትንትና ማለት እዩ። ናይ ኩልና ባህጊ እዚኣ ነይሩ። ሽዑ መዓት ፍልስፍና ከም ዝመሰለ ስርዓት ምትካል ገለ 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 ዝብል መፅዩ ማለት እዩ። ፖለቲካዊ ፍልስፍና እናመፀ ምስ መፀ ከምዚ ኮይኑ ድሕሪኡ ክሳብ እቲ ንስኻ ዝመፅኻሉ ባርሸባ እንተበለንስ ባርሳባ ዝበለኒ ይመስለኒ ዝበልካ። ኣነ ባይዘወይ ኣብ ላቫንዳ 16 ብታሕቲ ነይረ። ሽዑኡ ኦይ ኣታ እዚኣቶምሲ ፅቡቕ ዝገብር ጥራሕ ዘይኮነስ ሕማቕ ዝገብር እውን ክህሉ እዩ ኢልና ስለ ዝተሰከፍና ምስ ገለ ሰባት ኣብ ታሕቲ ንሓለዋ ወፂና ነርና። ኣነ ብታ ናይ ሓለዋ ነይረ፣ ኣብታ ኣፍ ደገ ታሕቲ ገና ነታ ስካላ ክትድይብዋ ከለኹም ኣብታ ስካላ እየ ሰላም ኢለኩም፣ እንኳዕ ደሓን መፃእኩም ኢለኩም ሓሊፍኩም። ደሓርታ ንምሸታ ከዓ ኩሉ ምስ ተበተነ ከዓ ምስ ረሃፅኩም እንከለኹም ሰላም ተባሃሂልና ተሰዓዒምና። ኣነ ጥዑሜ ኣብ ኣሜሪካ ኣሎ ሓደ ጅግና ዝኾነ መንእሰይ፣ በዓል ሙሉእ የማነ፣ በዓል ሳሚ ተስፋይ ገለ ዘለናዮም ልዕሊ 10 ንኸውን ሰባት ሽዑ ኣብኡ ተሪፍና። እቲ በዓል ገሬ መለስ ገለ ዘለዎ መቸም እዚኣ ኮይና እታ ናይ ምሸት፣ እታ ናይ ለይቲ ኩሉ ሰብ ምስ ከደ ከዓ ኣብኣ ፅቡቕ ስራሕ ነይሩ ገለ ዝበልናዮ ማለት እዩ። ሕጂ ካብቲ ሽዑ ዝበልካ ናብቲ ደኣ ከየ ዝብለልካ እምበር ዋ ኣነስ ናብ እስራኤል ሓደ ዓርከይ ነይሩስ ኣበይ ኢኻ ዘለኻ ተበልኮስ ባርሸባ ይብለኒ። ኣበይ ኢኻ ትነብር ኣብ እስራኤል ተበልኮስ ባርሸባ ይብለኒ ኢልዋ። ዋ ኣነ ኸዓስ ባርሳባ እንታይ ዝወድስ ደንበር ስራሕ ዶ ይብሉኒ እንታይ ኩሉ ግዜ ኣብ ባርሳባ እንታይ ዝኾነት እዛ ሳባ እዚኣ ኸ ለይትን ቀትርን ኣብ በራታ ትሕዞም ገለ ይብል ነይረ። ለካ ስኻትኩም ኢልካ ሽዑ እውን ኣድናቂ ናትና ከም ዝኾንካ ዝገለፅካሉ ብዙሕ ሰብ እውን ዝወጨጨ ብሰሓቕ ብገለ ብገለ ማለት እዩ። ዘይርስዖ እቲ ካብቲ ቃላት ኣብቲ ውሽጢ ዝነበሩ ዘይኮኑስ ዋላቶም ኣብ ታሕቲ ኮይና ሲ ንሕልወኩም ንመስልስ እዝንና ናብኡ ልብና ከይዱ ምሳኹም ኢና ነርና ኣብቲ ጎይላ ማለት እዩ። ገሪምኒ። ሕጂ እዚ ኮይኑ እወ እዚኣ ሕጂ ካብተን ዘይርስዓ ካብቲ ሽዑ እንድያ። ሕጂ ንምንታይ እዩ ተኸፋፊሉ እንተ ደኣ ኢልካ ነታ ቀንዲ ምክፍፋል ዘምፀአት ህግደፍ እኪት እዩ። ሕጂ ባዕሉ ጥራሕ ኣይኮነን ብተልእኮ ጥራሕ ኣይኮነን ዝመፀካ ኢለካ ነይረ። ፅቡቕ ብዝመስል ሓሳብ ዝህቦ ዘሎ ገይሩ ግን እቲ ተቃላሳይ እኮ ተቃላሳይ ግን ከዓ ኣፍራሲ ዝኾነ ኣጀንዳ ሂቡ የፍርሰካ እዩ። ሕጂ ከምዚ ምባል ስለ ዝፅላኣኒ ንሰባት እውን ብሌም ከም ምግባር ኮይኑ ስለ ዝስምዓኒ። ሕጂ እንታይ ይመፁ ይመስለካ? ፅቡቕ ዝሓስቡ ሰባት ዝመስሉ መቃልስትና ኣብ 2015 እዚ ደድሕሪ ህግደፍ ንገብሮ ብህልኽ ምትህርራም ገለ ገለ ገለሲ ናይ ፈራታት እዩ ዝብል መፅዩ ማለት እዩ። በቃ እዞም ሓራይፍ ገለ ከዓ ብጣዕሚ ሽግር እዩ። ሕጂ እዚኣ ምስ ኮነ እንታይ ኮይኖም መስለካ? እታ ንሕና ንዕኦም ብጎነፅ ንዘጋጠመና ብጎነፅ ንኮፍ ኢሉ ዝተረዳዳእና ከዓ ብኮፍ ንኸዳ ዝነበርና እንታይ ኣጋጢማ መሲልካ? ግደፉ ኣይንተሃራረም ዝብል ምስ መፀ ህግደፍ ሽዑ ጥርሙስ ሰቢሮም ካራ ስሒሎም ኣፍራዛ ኣብሊሖም እዚ መን ሽሙ ፋስ ኣብሊሖም ተቃለስትና ክሃርሙ ጀሚሮም። ኣብዚኣ ሽዑ እታ ምክፍፋል መፅያ። ከምቲ ሽዑ ዝነበረ የለን። ግን ከዓ ካብቲ ዝሓለፈ ዓመታት ካብቲ ናይ በዓል ሓድነት ኤርትራውያን ካብቲ ገለ ካብቲ ገለ ሕጂ ካብቲ ሽዑ ጀሚሩ ካብዛ ናይ ሰንኮፍ ንህግደፍ ብከምኡ ዘይኮነስ በዚ ዝብለካ ዘለኹ ዘይምግጣም ትብል ምስ መፀት ድሓር ካብኡ ንድሓር ምክፍፋል መፅዩ። ዕድላት ናይ ተኣሽሙ መፅዩ። ዕድላት ናይ ምሽርራፍ ናይቲ ዝነበረ መገዲ ናይቲ ኣረኣእያታት ናይ ምፍልላይ ዕድል ኣጓኒፉ። ካልኣይ ነገር ብጣዕሚ ኣለዓዓልቲ ጀጋኑ ዝነበሩ ሰባት እቲ ካልእ ዕድል ምስ ናትና ኩነታት ናይ ትግራይ እውን ከም ዘይጠዓመ ፈሊጦሞ፣ ከም ዘይረኣየ ፈሊጦሞ፣ ናብኡ ዕድሎም ከምቲ ናትና ክሰብሩ ኣይደለዩ። ካብ እስራኤል ከዓ እንታይ ኮይኖም ብዙሓት ብፕሮሰስ ብገለ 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 እንዳበሉ ወፂኦም። ስለዚ ስለ ዝወፁ ሕጂ እቶም እዝታቱ ፅልዋ ኮይኑ እዩ። ሓቂ ንምዝራብ ኣነ ይርኢ ነይረ ናይ ዓዲ እንግሊዝ፣ ኣብ ዓዲ እንግሊዝ ኮይኖም ኣብ ካናዳ ኮይኖም ዝነበረ እዚ ናይ ብርጌድ ንሓመዱ ላዕሊ ታሕቲ ዝብል ዘሎ ዝረኣኹዎም ኣዝዮም ብዙሓት ሰባት ናይ መንሽሙ ናይ እስራኤል ኣብ እስራኤል ንፈልጦም ዝነበርና ተቃለስቲ እዮም። ዋላ እዞም ኣብ ኤውሮጳ ኮይኖም ተኣሽሙ ዝገብሩ ዘለዉ። ሃየ እዚ ንዓይ እዝታት እውን ከፋፊልዎ እዩ። ከም ሽዑ ዘይክኸውን ዝገበሮ ምክንያት እዚ ዝብለካ ዘለኹ እዩ። እዚ ሓደ ካብቲ ብዙሕ ምክንያታት እዩ። በዚ ኣጋጣሚ እዚ ኣሰፋው ሓወይ፣ እቲ ብ2014 ኣብ እስራኤል ተረኸብናሉ፣ ኣብ ጎንና ኮይኖም ነቲ ዘምሰናዮ ምሸት ዘምዓረጉ ጩራባን ብጣዕሚ ከመስግኖም ዝደሊ። ያ፣ ያ። ብጣዕሚ፣ ያ፣ ዋው። ብዘይ ሓንቲ ክፍሊት ንሕና እውን ሓገዝ ንደቂ ኣንስትዮ ኢና መፂና ነርና። ነተን ጉዱኣት እወ፣ እቲ ቶርቺንግ ኮይነን ዝነበራ እወ። እወ። ሕጂ ጩራባን ከዓ ዓብዪ ስታይ ኣበርኪቶም ኣብታ ምሸት እቲኣ እሶም እዮም ኣሳንዮምኒ። ታንኪዩ። ነዚኦም ስለ ዝዘከርካለይ ታንኪዩ። ኣዝየ ዘኽብሮም መቓልስተይ፣ ኣዝየ ዘኽብሮም መቓልስተይ፣ ገለምታት ደስ ዝብሉ፣ ኣካይድኦም ዘይቀየሩ፣ እቲ ዝበልካዮ ምክፍፋላት ናይ ደንበ ተቃውሞን እቲ ብሰንኪ ደለይቲ ፍትሒ ወይ ከ ናይ ካልኦት ውድባት ምትእትታው መፂኡ እውን ዘይተኸፋፈሉ፣ ከምኡ ኢሎም ዝሰርሑ ዘለዉ፣ ዋላ ሕጂ ብኦንላይን ኮይኖም እዮም ሕጂ ጩራ ባንድ ኮይኖም ሲ ብኦንላይን ኮይኖም እዮም ዝሰርሑ ዘለዉ። በዓል ሳሙኤል፣ ሳሚ መብራህቱ፣ በዓል ወዲ ይከኣሎ ገለምታት ብካናዳ ገለ ኣለዉ። በዓል ዛኪ ብኤውሮጳ እዩ፣ I think so፣ ከም ዝሰማዕክዎ። እንደገና ካልኦት ከዓ ብእስራኤል ዘለዉ ከዓ በዓል ኮብራ ኣለዉ፣ በዓል ወዲ ለምለም ገለ ኣለዉ። እዚኣቶም ሕጂ ነቲ ስታይስ ኣብ ማእኸል ግን ብሓንሳብ ኮይኖም እኒኦም ኮይኖም ሲ በቃ እቲ ግዜ እውን ምዕቡል ኮይኑ ብኦንላይን ኮይኖም ኣብ ሓደ ከም ዘለዉ ኮይኖም ይሰርሑ። በዓል ሸዊት ገለ ማለት እዩ። ደስ ዝብል እዩ። እንቋዕ ዘከርካለይ። إذاعة إرينا، صوت مستقل لإريتريا. ዝገርመካ ሕጂ ደኣ ቱ ማች ስታይ ከይከውን፣ ከምዚ ፕራይቨት ዕላል ከይከውን እምበር፣ ኣብኡ ምስ መጻና ከሳኒና ምስ መጹ፣ ኦፍ ኮርስ ንሕና ንገንዘብ ከነእቱ ኣይኮና ናብ እስራኤል መጺና። ነተን ደቂ ኣንስትዮ ዝነበራ ጸገም ዝነበረ ናይ ሕክምና ንምሕጋዝ እዩ ነይሩ። ኦኬ፣ ሕጂ እዚኦም ምሳና ክጻወቱ ዘምሰዩ ኣባላት ጮራ ባንድ ክንዲኦም ዝኽፈሉ ኢልና ምስ ሓተትናዮም ጸሪፎምኒ። ንስኻ ካብ ጀርመን መጺኻ ብነጻ ክትጻወት፣ ንሕና ኣብዚ ንቕመጥ ገንዘብ ካባኻ ክንቅበል ትጻወት ዲኻ ዘለኻ ኢሎም፣ ተረዲእካ? ሕጅስ ብምሉእ እቲ ኣታውስ ነተን ደቂ ኣንስትዮ ንሃበን ኢሎም፣ ናይ ብሓቂ እየ ዝብለካ ዘለኹ፣ ሳንቲም ከይተቐበሉ ምሉእ ምሸት ኣብኡ ስለ ዘምሰዩ ዘለኒ ኣኽብሮት ናይ ብሓቂ ዘይርስዖ ብህይወተይ፣ you know፣ ክርስዖ ኣይክእልን እየ። ኣሰፋ ሓወይ፣ ንስኻ ኣብዚ ሰዓት እዚ እናሰሓቕካ ተዕለና ዘለኻ፣ ኣብዚ ተሕልፎ ዘለኻ ቀሊል ኣይኮነን። ተረዲኻኒ? ምስቲ ዘለካ ማህሰይቲ ማለት እየ። ሕጂ ቁሩብ ናብ ኢትዮጵያ ክመልሰካ እየ። ነዚ ወሪድካ ዘሎ ማህሰይቲ፣ ማህረምቲ ኣብቲ ኩናት ማለት እዩ። ንዑ ሕክምና ንክትረክብ እውን ጸገም ኣጋጢሙካ ነይሩ እዩ። እዚ ዓው ኢልካ ኣይትዛረበሉን ኢኻ፣ ፈልጥ እየ። ኣምሊቕካ ኢኻ ተዛሪብካኒ፣ ግን ተፍቅደለይ ተኾይንካ እዚኣ ሕቶ እዚኣ ክሓተካ፣ እስከ ቁሩብ ንገረኒ፣ እንታይ ኣጋጢሙካ? ስለምንታይ ኢኻ እቲ ነበረካ ቆጸራ ተነፊጉ፣ ከምቲ ደለኻዮ ዘይረኸብካ? ስፔሻሊ ብዓዲግራት። እቲ ሓደጋ ከመይ ይመስለካ? እወ። እታ ናይ መጀመርያ ማህረምቲ ዕለት 7 ሕዳር እንድያ ይመስለኒ ዝተሃረምኩላ። ዕለት 7 ሕዳር ንምርምረካ ኣለና ኢሎምስ ከምዚ ኣብ ናይ መሰረት ልዕል ዝበለ ኣብ ኮም እዮም ከምዚ ዓፂፎምኒ። ክልተ ድልዱላት ሰባት እዮም ዓፂፎም ሰይሮምኒ ማለት እዩ። ሽዑ ንሓሙሽተ መዓልቲ እዚ ኣፅቢ ወንበርታ ዝበሃል ቦታ እዩ። ኣፅቢ ወንበርታ ማለት ንዓፋርን ንዞባ ምብራቕን ዞባ ማእኸል ንወገን ሰሜንን ናይ ትግራይ ዘብል እዩ። ብጣዕሚ ቆራር ቦታ እዩ። ብጣዕሚ ማለት እዩ። በረድ እዩ። ብፍላይ እቲ ወርሒ ንሱ ከዓ ማለት እዩ፣ ወርሒ ሕዳር መጀመርታ ሰሙን እዩ ዝኸውን ዘሎ። ኣየናይ ዓመተ ምህረት እዩ እዚ ሕጂ? 2022። ኦኬ። 2000 ዕለት 22 ዕለት 7። ዶኩሜንት ስለ ዝሕዞ እቲ ሰብ ስለ ኩሉ ሻብ ኣየናይ ዓመተ ምህረት፣ እቲ ዕለት ኣይኮነን ኣገዳሲ፣ ኣየናይ ዓመተ ምህረት ኢና ንዛረብ ዘለና። ሕዳር ክትብል ታሕሳስ ክትብል ከለኻስ፣ 2022 እዩ። ኣብ ወርሒ ሕዳር ካብ 5 ክሳብ 7 ብዝነበረ እዩ እየ ዝብል ዘለኹ። ዋላ እቲ ዕለቱ ዋላ እቲ ገልኡ ኣይርስዖን እየ። ኣብቲ ቦታ ኣፅቢ ወንበርታ እዩ። ሕጂ እዚ ከምቲ ዝበልኩኻ እዚ ኣጋጢሙ ድሓር ሕክምና ኹን ገለ ኹን ገሊኦም ሕጂ ሓደ ሰብ ነይሩ ወዲ ሽላ ንብሎ ትግረዋይ እዩ። ንዕኡስ ብጣዕሚ ብከቢድ ገይሮም ሃሪሞሞ። ንክልተ ሰሙን ዝኣክል ሰባት እናሓዘሉ የሽንዎ ነይሮም። ግን ናይ ሕክምና ፍቓድ ነይርዎ፣ እሱ ይሕከም ነይሩ። ሕክምናስ ቁሩብ ይረክብ ነይሩ። እቲ ሕክምና እዩ ዘይነበረ እምበር ናብ ሆስፒታል ዝመላለስ ነይሩ ብሰብ ተሓዚሉ። ንዓይ ግን ከምኡ ይፍቀደለይ ኣይነበረን ማለት እዩ። ተጎዲአ ኣለኹ፣ ይፍቀደለይ የለን። ሕጂ እቲ ሓደ ፍረ ነብሰይ ብፍላይ እንታይ እዩ ኮይኑ ዳርጋ ፍርቂ ሰለፈይ እዩ በፂሑ ኢሉ ንክንደይ ወርሒ ከይዱ መስለካ? ክሳብ ለካቲት ከይዱ ማለት እዩ። መወዳእታ ለካቲት 2023። 2023 ክሳብ መወዳእታ ለካቲት ኣቢሉ ምስ ከደ ኣብ ንዓዲግራት ተዛዊርና። ድሕሪ ክንደይ ኮለል ካብቲ ዝነበርናዮ በረኻታት በቲ በቲ ብዙሕ እዩ ኮለል ነይሩ። ድሓር ብስውር ናብ ዓዲግራት ምስ መፃና ኣብ ዓዲግራት ሰባት ምሳና ተኣሲሮም ዝነበሩ ተጋሩ ብጣዕሚ ንፉዓት ዝኾኑ ናይ ሕጊ ክእለት እውን ዝነበሮም ኣባላት ብልፅግና ኢኹም ተባሂሎም ዝግፍዑ ዝነበሩ እዮም። ምስ ብልፅግና ኮይንኩም ከምዚ ጌርኩም ከምዚ ጌርኩም ብልፅግና እንተዝመፅእ ኢልኩም ፀሊኹም ገለ እዩ። ሕጂ መዓስ እዩ ከዓ ከምዚ ኢሎም ዝተሓዙ ዘሎ መስለካ? ውዕል ፕሪቶርያ ምስ ኣተው እዩ። ሕጂ እቲ ዘሕፍር ነገር ማለት እዩ። ክሳብ ሽዑኡ ግን ዋላ ንዓይ ጉልበተይ ይብለፁለይ ኣለዉ፣ ዋላ ዘሎ ሓበሬታ እንታይ ኣለካ ይበሃል ኣለኹ። ክንዲ ዝከኣለኒ ላዕሊ ታሕቲ ይብል ኣለኹ ምስኦም ማለት እዩ። ክንዲ ዝከኣለኒ። ሕጂ ሰብ ዓቕሙ እዩ ዝገብር። ብጣዕሚ ግን ማለት ንሕና ንሕሸሉ፣ ኣነ ዝሕሸሉ ነይሩ ብዘይ ቃል ዓለም ዝብለካ ዘለኹ። መዓት ናይ ውሽጥን ናይ ደገን ሓበሬታታት ኢና ነምፀሎም። ካልእን ካልእ ምንቅስቃስ ናይቲ ፀላኢ ካብኣታቶም ላዕሊ ኢና ንፈልጦ ገለ ነይሩ። ነዚታት ሂብናዮም ማለት እዩ። ሕጂ እዞም ሰባት እዚኣቶም ስድራ ቤቶም ምስ ፈለጡ ሰብኡትና ዝብላ ብፍላይ ኣንስቲ ተወዳዲበን ሰብኡትና ካብ ሕጊ ወፃኢ ካባና ተጨውዮም ከርተት ክብሉ ፀኒሖም ሕጂ ከዓ ኣብዚ ዓዲ ኣለዉ ኢለን ናብ ናይቲ ዞባ ናይ ዞባ ምብራቕ ናይ ፍትሒ ቢሮ ወይ ድማ ቤት ፅሕፈት ፍትሒ ዝበሃል ኣቢለን ማለት እዩ። ቤት ፅሕፈት ፍትሒ ዝበሃል ከሲሰን። ሽዑ በዓል ንሕና ዕድል ረኺብና። ዕድል ምስ ረኸብና ንዓይ ወያ ናይ ሕክምና ምኽልካል ትብል ትመፅእ። እቲ ካልእ ሰብ ኩሉ ውፅኣት ሓሚመ፣ ናይ ምግቢ ከምዚ፣ ናይ ገለ ከምዚ፣ ሕማቕ ማይ ኢኻ ትሰቲ፣ ገለ ምንታት ገለ እንዳበለ ናይ ኩሉ ይሕከም። ኣነ ግን ክረአ ኣለዎ፣ ክረአ እያ፣ ከቢድ እዩ እቲ ማህረምቲ። ኣብዚ እውን ዶ ከምዚ ክበሃል እዩ ማለት ሲ እዚ ህግደፍ ከምዚ ይገብርዎ ዝበሃል እዩ። ግልፂ ክነግረካ ማለት እዩ። ኣነ ኣብ ህግደፍ ነብሲ ግልብጥ፣ ድሓር ሄሊኮፕተር ይኣስር፣ ድሓር ኣብ ኣፎሙዝ ገለ ይገብር፣ ኣብ ዓንዲ ይኣስሩኻ፣ ኣብ ኦም ይኣስሩኻ ገለ ዝበሃል እዚ ኩሉ እየ ረኺበ እያ ኩሉ ማለት እዩ። ኣብ ትግራይ ማለት እዩ እዚ ኩሉ ሕጂ። እወ፣ ኣብ ኣፅቢ ዝረኸብኩ ኣፅቢ ወንበርታ ኩሉ እየ ዝብለካ ዘለኹ። ለይቲ ኣብ ሰሓይታ ዝኾነ ነገር ዘይብሉ ኣብ ሰሓይታ ድርበ፣ ቀትሪ ኣብኣ ይድርበ፣ ኣብ እታ ናይ ፍርቂ መዓልቲ ከለ ክትከውን ከላ ን2 ሰዓት ኣብ ፅላል ክኣቱ ይፍቀደለይ። እንታይ ስለ ዝገበርካ? ፀሓይ። እንታይ ስለ ዝገበርካ? ህግደፍ እዩ ተባሂለ። እዚ ኩሉ ምስኦም ክኸዶ ዝፀናሕኩ ሲ ህግደፍ እዩ ተባሂለ። እዚ ከምቲ ዝበልኩኻ ግን ኤርትራውያን ተቃለስቲ መሲሎም እዮም ንዓይ ከምዚ ገይሮም ኣሕሊፎም ሂቦምኒ። እቲ ሕጅስ ኩሉ ምኽንያታት ኣለዎም። ንሳቶም ንምንታይ እዮም ክንድኡ ደንጊኹም ኢለ ከዓ ኣነ ከዓ ይሓቶም እየ። እሞ ቅተሉኒ ከዓ ይብሎም እየ ባዕለይ። እሞ ከምዚ ድሕር ደኣ ኮይኖም ኣነ ደይ ቀደም ንነብሰይ ዝቐበፅኮ ንቃልሲ ኢለ ዘይተቐልኩ ንገለ። ሕጂ ብዝኾነ ግን እታ ናይ ሕክምና ከም ገለ ኢላ ጠበቃ ኣውፂኦም ንፉዓት ዝኾኑ ኤርትራውያን በትን በትን ተጋሩ ዲያስፖራ ተጋሩ ብጣዕሚ ጀጋኑ ዝኾኑ በዓል ገሬ ዝበሃሉ ኣለዉ ኣብ ኣሜሪካ ነዚ ጉዳይ ምስ ፈለጥዎ። ሓወይ እውን ኣብቲ ናይ ትግራይ ዝግበር ዝነበረ ውግእ እውን ሓደ ካብቶም ዝኹንኑን ምስቶም ተጋሩ ናይ ዲያስፖራ እውን ፅቡቅ ውህደት ዝነበሮ ሓወይ ኣሎ። ኢቭን ዘሎ ማለት እየ፣ ፀጋይ ኣስመሮም ይበሃል። ሕጂ ንዕኡ ፈሊጦም እዮም። ሓዉ ነዚ ሰብ እዚስ ከመይ ገይሩ እዩ ከምዚ ክኸውን? ምናልባት ኣብ ፖለቲካ ጌጋ ክኸውን ይኽእል እዩ። ግን ሓዉ ናይዚ ሰብ እዚ እሞ ከዓ ንሱ መንፈስ ናይ ቃልሲ ክሕድረሉ ዝኸኣለ ሰብስ ከመይ ገይሩ እዩ ከም ዝኸውን ዳግመ ግምት ግበሩሉ። ፀላእ እንተኮይኑ እውን ሕክምና ይርከብ፣ ሽዑ ፍርዲ ይርከብ፣ ይፈረድ ዝብልን ነገር ይመፁ። ፍርዱ ይርከብ ዝብል ማለት እዩ። ፍርዱ ይርከብ ዝብል መፂኡ ሕክምና ክፍቀደልካ ተባሂሉ ሽዑ ማለት እዩ። ድሕሪ ክንደይ እዩ ዝኸውን ዘሎ? ሕዳር፣ ታሕሳስ፣ ጥሪ፣ ለካቲት፣ ድሕሪ 4 ወርሒ ስቅያት ማለት እዩ። ለይቲ ድቃስ የለን፣ ቀትሪ ድቃስ የለን፣ ስቅያት እዩ። ካብኡ ሓደ ዶክተር ምስ ከድክዎ ይስንብድ፣ ኦፕሬሽን ክትከውን እያ እዚኣ ኢልኒ። ርግፀኛ ኢኻ ክትድሕን ኢኻ፣ ክትድሕን ኢኻ፣ ሓንቲ ትኸውንን ኢኻ፣ ኣጆኻ ይብለኒ ማለት እዩ። ቆፀራ ተታሒዙ ድሕሪ 5 መዓልቲ ኦፕሬሽን ክኸውን ይደሊ ስለ ዘለኹ ይግበረለይ ይበሃል ስለ ዘሎ ይፈቀደለይ ኢለ የመልክት። ሰንቢዶም ሽዑ እቶም ደቂ ራያ ገለ ነይሮም ኣብኡ። ዋርድያታት ገለ፣ ዋላቶም ዋርድያታት ቶም ኣብኡ ዝነበሩ ናይቲ ዝከታተሉና ኦልሞስት ደቂ ራያ እዮም ነይሮም። በቃ ሰንቢዶም፣ መን ከምዚ ገይርካ ኢሎምስ፣ ከምዚ ከምዚ፣ ደሓን እቲ ዝገብረኒ ፀገም የለን፣ ሕጂ ናይ ሕክምና ጥራሕ ይደሊ ብሎም። በቃ ይሓፍሩ፣ ሓፊሮም በቃ። እዚ እኮ በቃ ናይ ዘይዲሞክራሲያውያን ሓይልታት እዩ ገለ ገለ ይብሉ። ደሓን ደሓን ጥራሕ ሕክምና እዩ ዝደሊ ዘለኹ፣ ደሓር ካልእ ግዜ ክንዛረበሉ ኢና። ብዝኾነ ሕክምናይ መዓልተይ ቀፀራ ኣኺላ ናብ ሆስፒታል ምስ ቀረብኩ፣ ከምዚ ይኸውን ኣሎ ተባሂሉ ኣብቶም ክፍሊ ፀጥታ ኣነ ክጠፍእ ዝሰርሑለይ ዝነበሩ ሰባት፣ እሞ እዚ ሰብ እዚ እንድሕር ደኣ ንኦፕሬሽን ቀሪቡ፣ ቶርቺንግ ገይሮም ብከምኡ እውን ክንክሰስ ንኽእል ኢና፣ ብጣዕሚ ዘኽስስ ነገር እዩ፣ ከምዚ ክንከውን ንኽእል ኢና ካብ ዝብል ሓሳብ ጥርሐይ ማለት እዩ። ንኦፕሬሽን ምስ ተቐረብኩ ካልእ ዶክተር መፂኡ ኣነ ነዚ ክላስ እዚ ካልእ ኦፕሬሽን ንቆልዓ 14 ዓመት ክገብረላ እየ ኢሉ ነቲ ናተይ ዶክተር ይከራኸሮ። እቲ ናተይ ዶክተር እንታይ ኢሉ መስለካ? እዛ ቆልዓ እዚኣ ኣብዚ ሆስፒታል እዚ ካብ ክልተ ሰሙን ክሳብ ወርሒ ፀኒሓ ኣላ። ሕጂ ክትፀንሐሉ ዘይትኽእል ምክንያት ናይዚ ግን ኤርጀንት እዩ፣ ብህፁፅ ክግበረሉ ዘሎ ኣብ ሕማቕ ተኣፋፊ ኩነታት ዘሎ እዩ ምስ በለ ሽዑ ኣነ እዚኣ ይሰምዓ እሞ ኣሃ ኢለ ካብ ሕማቕ ተኣፋፊ ኩነታት እየ ዘለኹ ኢለ በድበድ ይብል ሽዑ በቃ። በቃ ብጣዕሚ ዝለካ ካልኣይ ነገር ጥርሐይ እየ ይብለካ ኣለኹ። ኣብዚ ዊልቸር ኮፍ ኢለ ጥርሐይ፣ ዝኾነ ክዳን የብለይን፣ ዝኾነ ማለት እዩ፣ ሰብ ኣይመስልን። ሚዛነይ ከባቢ 51 ኪሎ ገለ እዩ። ብዝኾነ ኣብኡ ምክታዕ ኮይኑ እቲ ወዲ ኣይከኣሎን። ነታ ዝፀረየት ሳኒታይዘር ዝኾነት፣ ሳኒታይዝ ዝኾነት ክላስ ናይ OR ካልኡ እትዩላ ገለ ማለት እዩ። ሽዑ እቲ ናተይ ዶክተር ከዓ ተሃላሊኹ፣ ብጣዕሚ እዩ ብቑዕ፣ ብጣዕሚ እዩ ጅግና፣ ዳሕና ክትከውን ኢኻ፣ ፀገም ዝበሃል የብልካን። ካባይ ንኸሰጋግርዋ ኢሎም እንዲዮም። ሕጂ እታ ናቶም እንታይ ነይራ መስለካ? ኣብ ሓደጋ ጠፊኡና ንኽበሃል ንሱ ሰዓቱ ኣኺሉ ክፍደስ፣ እቲ ካልኣዩ ነታ ግዜ ክቀያየሩ፣ እታ ሰዓት ክትኣክል እሞ ክቀያየሩ፣ እታ ናይ መዓልቲ ናይ OR ግዜ ናተይ ከዓ ኣኺላ ኣላ። ሽዑ ብካልእ ዶክተር ክመፅእ እሞ ኣብ መጥባሕቲ ዘጋጥም ሽግር ኣጋጢሙ ተባሂሉ ንኽኸይድ እያ። ንኸጥፍኡኒ ማለት እዩ። እንታይ መኽሰቦም ንዓኻ ኣጥፊኦም? እንተ ኣሽሙ እያ እቲ ዝድለ ዘሎ ቶርቺንግ ኮይኑ ነይሩ ገለገለ ዝብል ከምዚ ሕጂ ንዛረበሉ ዘለና ንፋስ ዝሃረሞ ንኸይከውን፣ እንድሕር ደኣ ሽዓኣ ሞይተ ከዓ ፀላኢ ኮይኑ ፀኒሑ ሞይቱ እያ ክትበሃል። ኣብዚኣ ክሓተካ ሰፋው ሓወይ፣ እቲ ዘለካ መጉዳእቲ ኣብ ኲናት እዩ ኣጋጢሙካ ዋላ ብመንግስቲ ትግራይ ዘጓነፈካ እዩ? ኣባላት ናይ ፀጥታ ናይ ትግራይ ንምርምር ኣለና፣ መርመርቲ ኢና ዝብሉ፣ እዚ ህግደፍ እዩ ማለት ኣነ ናይ ሰራዊት ናይ ኢሳያስ እዩ ኢሎም ብዝኸሰሱኒ ኤርትራውያን ሓሙሽተ ኣርባዕተ ሰባት ተወዳዲቦም ብዝኸሰሱኒ ዘጓነፈኒ ብሰራዊት ትግራይ ዘጓነፈኒ ብሓኽሊ ምሳር እዩ። ሕጂ እቲ ክፍሊ ፀጋማይ ንኣብነት ኣብ ርእሰይ፣ እዚ የሕፅረልካ እዩ ዘለኹ፣ ኣብ ርእሰይ ሰለስተ ፍጋ እዩ ነይሩኒ። ኣብ ሰለፈይ ክሳብ ሕጂ ፀሊም ፀሊም ትንኳዕ ትንኳዕ ኣለዎ። እዚ ፀጋማይ ሰለፈይ ሰለስተ ትንኳዕ ትንኳዕ ኣለዎ፣ ግን ብዙሕ እዩ ነይሩ ሽዑ። ሕጂ ግን እቲ ካልእ ሃሲሱ ሰለስተ ነባሪ በሰላ ኮይኑ ኣሎ። ኣብ ታሕቲ ካብዘን ኣፃብዕተይ ጥቓ ዓባይ ዓባይተይ ዘላ ብሓንሳእ ምስ ተሃረመታ ፅፍሪ ነጢራ እያ ሽዑ ከይዳ። ሕጂ እታ ፅፍሪ ኖርማል ኮይና እያ ፅቡቕቲ ወፂኣ ኣላ። ግን ሽዑ ነጢራ እያ ከይዳ ማለት እዩ። ብከምዚ ሓኽሊ ምሳር ዝመስል ነገር፣ እቲ ምሳር የብሉን ግን እቲ ሓኽሊ ምሽ ኣለካ ከምዚ ምርኩስ ነገር ወይ ገለ እንድያ ኣብ ሰብ እያ፣ ኣብ ካልእ ሰብ እያ ተሰይራ። ሕጂ ክንዲ ሓኽሊ ምሳር እያ ኮይና እምበር ከምዚ ምርኩስ ገለ ዝነበረት እያ መስለኒ። ግን ከዓ እቲ ርእሳ ርጉድ ዝበለ እዩ። ብኣ ገይሮም እዮም ሕጂ እዚ ኩሉ ቢሎሞ። ዋላ እታ ናይ ፍረ ነብሰይ ማህረምቲ ሕጂ እታ ዝብለካ ዘለኹ ካብ ታሕቲ ፀሊም እግረይ ጀሚሩ ክሳብ ርእሰይን ክሳብ ሰለፈይን ይሃርመኒ ስለ ዝነበረ እታ ሓኽሊ ምሳር ምሽ ፈሊጥካ ኣለካ ብኣኣ ኣቢላ እያ ሕጂ ነታ ፍረ ነብሰይ ጠቅ ኣቢላ ኣብኣ ከለኹ ሽዑ ሃለዋተይ ኣይፈልጥን ወዲቐ ማለት እዩ። ስለዚ ብሰራዊት ትግራይ ብመርመርቲ ኣካላት ኢና ዝብሉ ወይ ናይ ፀጥታ ኣካላት ናይ ትግራይ ኢና ብዝብሉ ሰንኮፍ ዝኾኑ ሰባት ዘጓነፈኒ ሽግር እዩ። እቲ ናብኡ ዘእትውኒ ዘለዉ ግን ሓደን ክልተን ዘይብሉ ኤርትራውያን እዮም። ዋላ ካብኣታቶም ካብቶም ናይ ኣካላት ፀጥታ ዝብለካ ዘለኹ እውን እንድዚ ሰብ እዚ ኣሚንና ዝሰራሕናሉ ሰብ የለን፣ ኣይንኣምነሉን፣ ፀላኢ ክኸውን ኣይክእልን እዚ ሰብ እዚ ኢሎም ዝካትዑ ከም ዝነበሩ ኣብ ውሽጦም እውን ይፈልጥ እየ። ግን በቶም ፀላኢ እዮም ዝበሉ ተዓብሊሎም እንደገና ከዓነ ኣፈራሪሖም ናይ ተኣሽሙ። ብዝኾነ ግን ኣብታ ዝብለካ ዘለኹ እታ ናይ OR ዝገበርኩላ እታ መጥባሕቲ ዝገበርኩላ ንግሆ ወይ እታ ቀትሪ ከምዚኣ ኮይና ብዙሕ ህልኽ ኮይኑ ናብታ OR ኣትየ ድሓር 10 መዓልቲ ድሕሪ 10 ሰዓታት ዝኸውን እየ ተበራቢረ። ኣብኡ ሰባት ዝሕልውኒ ሰባት ነይሮም። ድሓር ፅባሕ ንጎ ምስ ኣበለ ክንሪኦም ኢና፣ ካብ ሰብኣይ ካብ ሰበይቲ ማለት እዩ፣ ተጋሩ ይኹን ኤርትራውያን ይኹን ዝከታተሉኒ ነይሮም። ዘይፈልጥዎም ሰባት ናባይ ይመፁ ነይሮም። መፂኦም ብጎቦ ዓይኑ ጥራሕ ገይሮም ዝኸዱ ማለት እዩ። ከምኡ እናኾኑ ምስ ከዱ እንታይ እዩ ዝኸውን ዘሎ እዚ ጉዳይ እዚ ኢሎም መሊሶም ብዕቱብ ክከታተሉኒ ክኢሎም እቶም ናትና ሰባት ማለት እዩ። ግን ካብዞም ዝሕልዉ ዘለዉ እውን ኤርትራውያን ኣለዎም፣ ተጋሩ ኣለዎም። ካብቶም ዘጥፍኡኒ ዘለዉ እውን ኤርትራውያን ኣለዎም፣ ተጋሩ ኣለዎም። ክልቲኦም እዮም ሕጂ ማለት። ስለዚ ብከምዚ ደረጃ ተሓለዋ ቢላ ድሕሪ ናይ ሓሙሽተ ሰሙን ምክትታል ናይቲ ቁስሊ ክሕፀብ ኣለዎ። ደንጉዩ እዩ ዝፍታሕ። ናይዚ ረቃቂቶና ገለምታት ናይዚ ትሽትሽና ገለ ምሽ ኣለካ ወይ ናይ ፍረ ነብሲ ምስፋይ ነዊሕ እዩ ዝፀንሕ። ካብ ሰለስተ ሰሙን ክሳዕ ወርሒ እዩ ዝፀንሕ እቲ ፈትሊ ክፍታሕ። ከምዚ ኣብ ሓሙሽተ መዓልቲ ብሸውዓተ መዓልቲ ኣይኮነን ዝፍታሕ። ሕጂ ከምኡ ይከታተል ነይረ። እናተኸታተልኩ ከለኹ ኣብ መወዳእታ ይሓዊ ኣሎ ምስ ተባሃለ ንሕና ኣይንፈልጥን ምእንታን ክበሃል እቲ ፋይል ናይ ሕክምና እንደገና ጠፊኡ። እቲ ናተይ ናይ ሕክምና ፋይል ጠፊኡ፣ ተሰሪቑ ማለት እዩ። ሽዕኡ ድለይዎ ተባሂሉ ክንደይ ኮይኑ ካብ ንግሆ ሰዓት 7 ክሕከም ኢለ ዝኸድኩስ ብዘይ ብኣኻ ክሕከም ኣይክእልን እየ፣ ክፍትሐለይ ኣይክእልን እዩ እታ ፈትሊ፣ መን ሓላፍነት ክወስደላ? ድለይዋ ተባሂሉ በቃ እቲ ዶክተር መፅዩ ድለይዋ ኢሉ ኣብኡ ዕገርጊሩ ዕገርጊሩ መቸም ንሱ ቀቢፁ ከይዱ። ካልኦት ሰባት ካልኦት ኣብቲ ሕክምና ዝነበሩ ኣዝዮም ንፉዓት ሰባት ኣቐዲሞም ከዓ ኣብ ቃልሲ ዝፈልጡና ተቃለስቲ ዝኾኑ መንእሰያት ኣባላት ናይቲ ሕክምና ሽሞም ክገልፆም ስለ ዘይደሊ ሕጂ ማለት እዩ ነታ ፋይል ቦንቂሮም ኣምፂኦም ረኺቦም እዚኣ እነሀትለ ኢሎም እታ ሕክምና ከም ትኸውን ገይሮም ተመሊሶም ስኢሎም እንድሕሪ ጠፊኣ ንሳ እዛ ስእሊ እዚኣ እነሀትልካ ኢሎም ናብ ሞባይል፣ ኣነ ሽዑ ሞባይል ኣይነበረንን፣ ናብ ናይ ካልእ ሰብ ናብ ዝቐርበኒ ሰብ እቲ ፋይል ብምሉኡ ተተሓሒዙ ማለት እዩ። ሕጂ እቲ ፋይል ኣለኒ እዩ። እቲ ዝኩሉ ዘጋጠመ ሽግራት እንታይ ብምንታይ ከምኡ ኮይነ ከመይ ኦፕሬሽን ኮይነ መዓስ ኮይነ ገለምታት ገለገለ ዝብል ኩሉ ኣሎ። ብከምዚኣ ደረጃ እታ ፋይል ተታሒዛ ድሕሪኡ ኣይፀናሕኩን ኣብ ሳልሳይ ሰሙን ካብታ ዘበልኩላ ማለት ጉንበት ክንደይ ኣቢሉ እዩ ዝኸውን ዘሎ ሙሉእ ብሙሉእ እዚ ሰብ እዚ ቤት ፍርዲ ነፃ እዩ ዝብል መፂኡ ወረቐት ክብሃቡኒ ኢለ ወረቐተይ ሒዘ ንኡጋንዳ ገፀይ ካብ ሓምለ ካብ ነሓሰ ኣቢለ መፅየ ይብለካ። ሓደ ካብቲ ዘሐጉሰካ ስፋው ሓወይ ኣትሊስት ኣብቲ መሬት ትግራይ ሲ ገለ ነገር ከሲስካ ወይ ጠበቃ ኣውፂኻ ወይ ዝከተዓልካ ተረኺብካስ ሕጊ ኣሎ ማለት እዩ which is okay። ዝገርም እዩ። ናተይ ጠበቃ ባይዘወይ ተባዕን ጅግናን ዝገብሮ እንታይ ይመስለካ? ተጋዳላይ ብምዃኑ እዩ። ተጋዳላይ እዩ፣ ግቡእ ዝፈልጥ እዩ፣ መንእሰይ እዩ፣ ፈላጥ እዩ፣ ጅግና እዩ ከዓ ድንብርፅ ዘይብሎ ጅግና ማለት እዩ። ንእሽተይ እዩ ከዓ ብዕድመ ከዓ ብጣዕሚ ንእሽተይ ማለት እዩ። ትሕቲ 30 ዓመት እዩ ዕድሜ። ብጣዕሚ ዝገርም ማለት እዩ። እጂ ከምቲ ዝበልካ እዩ ከሲስካስ ተረኻኽብ እዝን እዝን እንድሕር ተባሂልካ ተኸሲስካ ሲ ኣብ መጨረሻ እንድሕር ደኣ በፂሓ ዓንቀፅ ብዓንቀፅ ሓቲቶም እታ ገበኑ ኣበይ እያ ዘላ ኢሎም ዘኽስሰካ እንተኮይኑ ይሰዓሩላ፣ ዘይተኽሰካ እንተኮይና ከዓ ከምዚኣን ከምዚኣን ትበሃለላ ማለት እዩ። ስለዚ ወፅእ ከለኹ ብከምዛ ዝብለካ ዘለኹ ወፅአ በቃ ፋይለይ ተዓፅዩ ይተዓፆ እዚ ፋይል ተባሂሉ እዩ ተዓፅዩ መፅአ ማለት እዩ። እንቋዕ እቲ ፋይል ተዓፀወ። ክቡራት ተኸታተልቲ ድምፂ ራድዮ ኤረና ምሳና ተጋዳላይ ኣሰፋው ኣስመሮም እዩ ዘሎ ካብ ኡጋንዳ። ኣሰፋው ሓወይ እስከ ድሕሪ እዚ ኩሉ ዝሰማዕናዮ ሕጂ ኖ ከመይ ኣለኻ? ምስዚ ኩሉ ዘሕለፍካዮ ከመይ ኣለኻ ሕጂ? ዓንተ ወይሲ ከመይ ኣለኻ? ደሓን እንድሕር ኢለካስ ድሕሪ ደሓን ኣይትሕተት ዓይነት እያ ነይራ እታ መልሲ ኣብቲ መጀመርያ ክንጅምሮ ከለና እዚ ቃለ መሕተት። ሲሪየስሊ ሕጂ ቁሩብ ኣይ ሆፕ ፈኺሱካ ክኸውን ዳርጋ ተኩስናዮ ኢና እቲ ክበሃል ዘለዎ እሞ ከመይ ኣለኻ ሕጂ ኣብ ኡጋንዳ ሲ ካልእ ግደፎ እቲ ናይ ጥዕናኻ ከመይ ኣለኻ? ኣነ ኣብዚ ኡጋንዳ ምስ መጻኹ እውን እቲ ናይ ሕክምና ኩነታት ቀጺለ እየ። ቤተሰብ፣ ኣዕሩኽ፣ ፈተውቲ ገለመታት ገለ ከምኡ ብደረጃ መበቆል ዓደይ እውን ተሓጊዘ ተደጊፈ ገለ እየ። ንሳቶም በቃ ብፍላይ ኣብቲ መበቆል ዓዲ ዝብል ብጣዕሚ ዝገርም ነገር እዩ ማለት እዩ። ከመስግኖም ይደሊ እየ። ደቂ ከተማ ፅድዓ ትበሃል እቲ ዓዲ። ካብ ሻምሩክ ናበይ ገፃ እያ ክትነግረኒ ኣለካ ይበልጥ። ኦኬ፣ ብዝኾነ ተደጊፈ ገለ እየ። ኣብዚ ምስ መፃኹ እቲ ዝተኸታተለኒ ዶክተር እውን ብጣዕሚ ንፉዕ ኤርትራዊ ዶክተር እዩ። ኣዝዩ ንፉዕ ዶክተር፣ ደስ ይብል። እቲ ዝሃበኒ ሓበሬታ ክገብሮም ዘለንን ክገብሮም ዘይብለይን ኣነፂሩ ነጊሩኒ ይኸይደ። ሕጂ ኩሉ ዝገብሮ ምንቅስቃስ ንዓይ ዘይጎድእ፣ ንኣብነት ዘይምልዓል፣ ካልኣይ ነገር ኮፍ ዘይምብዛሕ። ሕጂ ናይ ኮፍ ፀገም ኣሎ ምሳኻ። ክሳብ ሓደ ኣርባዕተ ግዜ ተሲአ ኣለኹ ሕጂ ማለት እዩ። ኣርባዕተ ግዜ ተሲአ ኣለኹ። ኣብ ነፍሲ ወከፍ 40 ደቂቕ፣ 45 ደቂቕ፣ 50 ደቂቕ ሓፍ እንዳበልኩ 20 ደቂቕ፣ 15 ደቂቕ ደው ኢለ የዕልለካ። ፍርቂ ሰዓት ከምኡ እንዳበልኩ። ሕጂ እዚአን እተን ቀንዲ ምኽሪ ናይ ዓንዲ ሕቖ ክገብራ ዘሎን ኣብ ሰድያ ክገብሮ ዘለኒ ኮፍን ክገብሮ ዘለኒ ናይ ምንቅስቃስ ኣካላትን እናገበርኩ ሕጂ ኣብ ዝተመሓየሸ ኩነታት እየ። እቲ ስምብራት ወይ ድማ እቲ በሰላ ኩን እቲ ታሽሙ ግን ኣሎ እዩ። ሓደ ሓደ ግዜ ይመፀካ። ዋላ ጥዑይ እውን ሰብ ኮይኑስ ሓደ ግዜ ፅቡቅ ዝስምዓካ፣ ሓደ ግዜ ፅቡቅ ዘይስምዓካ እንዲ። ሕጂ ከምኡ እየ። ሓቂ ዘረባ ከምዚ ደረጃ ብዙሕ ለውጢ ቀልጢፈ ለውጢ ከምፅእ ዝብል ሓሳብ እውን ኣይነበረን። ለውጢ ግን ብዙሕ እዩ ከም ዝብለካ ዘለኹ። ይመሓየሽ ኣሎ ኩሉ። እወ፣ ክሳብ 1 ሰዓት ገለ ከይዘከርክዎ ኮፍ ይብል እየ። ጥዑም ዕላል እንድሕሪ ሒዝካ ሕጂ ንስኻ ኮፍ ይብል እየ ሰዓት ገለ መለ ኮፍ ይብል እየ። ሕጂ ቅድም 15 ደቂቕ 20 ደቂቕ ኮፍ ዝብል ነይረ። ሕጂ ከምዚታት ኣሎ፣ እዚኦም ስቅያት ዝመስሉ ገለ ኣለዉ። ካልኣይ ሕክምና ምክትታል ከም ዘድልየኒ እውን ይነግረኒ እዩ። እተን ኣይትግበረን ዝተባሃልካ ከይገበርካ፣ እተን ግበረን ዝተባሃልካ ከዓ እናገበርካ ምኻድ ምስ ዶክተር እንዳተማኸርኩ በቃ ደስ እዩ ዝብል። ከምኡ ደሓን እየ በቃ። በቃ ብጣዕሚ እዩ ፅቡቅ ዘለኹ። ወረ ኣብ ዝተመሓየሸ ደረጃ ከምቲ እቲ ዶክተር ዝተነበየለይ እየ ኮይነ። ተነቢለይ ነይሩ እቲ ዶክተር። ናይ ብሓቂ ከምዚ ክሰምዕ ከለኹ ኣነ ከዓ ሕጉስ ዝብል ነቲ ኩሉ ዘሕለፍካዮ ርኤ ማለት እዩ። ስቲል ግን ምዚ ኩሉ ዘለካ ሃርድ ታይምን ቃንዛን ምስ ናይ ኩነታት ጥዕናኻ እሞ ከዓ ስቲል ኣብ ስደት ማለት እንድዩ። ኣሰፋ ሓወይ፣ እስከ ስቲል ትቃለስ ኢኻ ዘለኻ ኣንጻር ስርዓት ህግደፍ ማለት እዩ። ጠጠው ኢልካ ዘለኻ ኻ ኣብ ጎኒ ብርጌድ ንሓመዱ ጠጠው ኢልካ ከም ዘለኻ እውን ይርዳእኒ እዩ ከሎ። እስከ ቁሩብ ነዚ ኣብዚ ሰዓት እዚ ዝካየድ ዘሎ ቃልሲ ንለውጢ፣ ቃልሲ ኣንጻር ስርዓት ህግደፍ ርእይቶኻ እንታይ ይመስል? እንታይ ተገበርና ሓይሽ? ወይ እንታይ ኣሎ ንጋገዮ? እስኪ ቁሩብ ካባኻ ክንሰምዖ። መቸም እቲ ምስራሕ ዝበሃል ወይ እቲ ምውድዳብ ዝበሃል ጌጋ ክፍጠሮ ባህርያዊ እዩ። ምክንያቱ እንድሕር ዘይትሰርሕ ኮይንካ ዘይትጋገ። ሕጂ ጌጋ ምፅብፃብ ፅቡቅ ኣይመስለንን። እዚ ጌጋታት ኣሎ፣ እዚ ጌጋታት ኣሎ ክንበሃሃል እውን እንተኣሽማ ኣይኮነን። በቃ ሕጂ እቲ ሓደ ነገር ግን ኣሎ ኣብቲ ናይ ብርጌድ ንሓመዱ ደስ ዝብለኒ። ካብቶም ደስ ዝብሉኒ እንታይ እዮም መስለካ? ሓላፍነታውያን ክኸውን ዝደልይዎ ኣካላት ኣለዉ ምስ ብዙሕ ሽግራት። ማለት ሓላፍነት ንኣብነት ከመይ መስለካ ዝተጎድኡ ሰባት ዝተኣሰሩ ሰባት ገለ በቃ ንምትብብዖም ዝግበር ነገር ደስ ይብለኒ ማለት እዩ። ኣብዚ በረኻ ኣነ ካብ ዝወረድኩሉ ጀሚረ ዝኸሰርናዮም ሰባት ድቃስ ዝኸልኡካ ሰባት ኣይኮኑን። ብዛዕባኦም እቲ ናትና ጥርናፈ ንኣብነት ኣብቲ ናይ ሓድነት ኤርትራውያን እንከለዉ ከምኡ ኮይኖም ዝጠፍኡና ሰባት ዝተሰውኡናን ገለ ኣለዉ። ሓንቲ መዓልቲ ሓቲቶም ኣይፈልጡን። ክሳብ ሎሚ ይገርመኒ ማለት እዩ። ተመሊሶም እንደገና ኣነ እውን ኣለኹ። ንዕኦም እውን ሓቲቶምሎም ኣይፈልጡን። ንዓይ እውን ኣንታ ከመይ ትኸውን ኣለኻ ኢሎም ኣይፈልጡን። ስለዚ እዚ ብርጌድ ንሓመዱ ዓቕምታት እዩ ደኣ ዝድርቶ ዝህሉ እምበር ሓላፍነታዊ ናይቲ ዝወስዶ ስጉምትታት ወይ ናይ ዘጓንፎ ዕንቅፋታት ኣብቲ ቃልሲ ሓላፍነታዊ ክኸውን ሓላፍነት ክወስድ ኢሉ ይፍትን እዩ። ሕጂ ኪኖ እቲ ግብሪ እየ ዝብለካ ዘሎ። ካብቲ ግብሪ ንላዕሊ እቲ ባህጊ፣ እቲ ልቦና፣ እቲ ሕልና እንዲ ክህሉ ዘለዎ። ተኣሲሮምና ኢልካ ዘብዘብ። ሕጂ እዚ ናይ ሆላንድ ደስ ኢሉኒ፣ ናይ በዓል ሰመረ ገለ ዝበሃሉ ደስ ኢሉኒ። ምስኪናይ ናይ ወዲ ሃይለ እውን በቃ እዚ ናይ ኣብ እስራኤል ዝጠፍኣና ሓውና እውን ናቱ ገለ ዝግበር ምፅንናዕ ኩን ብሽሙ ዝተገበረ ናይ ስነ ስርዓት ቀብሪ ኩን ናይ ምፍናው ናይ ርእስኡ ናይ ምባል ናይ ምፍናው በብዘለዎ ብካናዳ ኮይኖም ኣብ ዘለውዎ ብእስራኤል ኮይኖም ኣብ ዘለውዎ ኮይኖም ዝተፋነውዎ ዘክረ ሰማዕታት ዝገበሩሉ ንዕኡ ዝዘከርዎ ገለ ባህ ይብለኒ እዚታት። ሕጂ ደኾን እዚአን ተንፀ ፅቡቃተን እየን። ዝተረፋ ግን ኣለዋ እየን። እተን ዝተረፋ እንታይ እየን? ነተን ፅቡቃት ዓቂቦም ክኸዱ፣ ነተን ዝተረፋ ከዓ ከለልይወን ግን ይደሊ። ከለልይወን ማለት ኣሎ፣ በቃ ኣሎ፣ ስቲል ኣሎ። ከምዚ ምፍልላይ ገለ ትርኢ፣ ምንእኣስ ገለ እውን ትርኢ ኢኻ። እገለ ንእገለ ክብል ኣይደልን፣ ግን ከም በዓል እገለ ዝመሰሉ ከይበልናስ ኣለዋ እየን። በቃ ዘይሽፈና እየን፣ ዘይክወላ እየን። ኣይክወላን። በቲ ሓደ ከዓ ንኣብነት ኣብዚ ናይ በዓል ጆን ብላክ ሕጂ ርእዮ። ምስ ጆን ብላክ ባይዘወይ ብዕምቆት ንፋለጥ ሰባት ኢና። ኣብ ሓደ በጠለኒ ነርና ኢና ገለ ማለት እዩ። ማለት ደሓን ዝኾነ ምቅራብ ፅቡቅ ዝኾነ ተኣሽሙ ዝነበረና ሰባት ኢና። ሕጂ እውን ተሻቂሉ ደሃየይ ካብ ዝገብር ዝነበረ ሰብ እዩ። ዋላ ኣብ ትግራይ ከለኹ ዋላ ናብዚ ምስ መፃኹ ንኣብነት ኣብ ናቱ እኳ እንድሕሪ ርኢኻ ኣብቲ ንሱ ዝነበሮ ግዜ ከይተኣሰረ ከሎ ዘይቃደውዎ ዝመስሉ ዝነበሩ ሰባት ሕጂ ኣብቲ ገፃት ሚድያ ክትሪኡ ከለኻ ብዛዕባኡ ክጣበቁ ገለ ትሪኦም። እዚ ክህሉ ዘለዎ፣ ክዕቀብ ዘለዎ፣ ክስጉም ዘለዎ ነገር እዩ። ምክንያቱ ቃልሲ እዩ ኣራኺብዎም ደኣ ተኣሽሙ ዝኾኑ ዘለዉ እምበር ጉዳይ ፀላእን ተፀላእን ኮይኖም ኣይኮኑን ዝኸድዎ ነይሮም። ደስ ይብል እዩ። እዚ እውን ሓደ ካብቲ ክኸይድ ክስጉም ዘለዎ፣ ኩላትና እውን ናብ ከምኡ ክንዓስል ገለ ማለት እዩ። ካልእ እዞም ምፍልላያት ዝበሃሉ እሞ ድሓር ናብ ሶሉሽን ዝኸዱ ኣለዉ። ኣብ ዓዲ እንግሊዝ ከምኡ ተራእዩ ነይሩ፣ ኣብ ጀርመን ከምኡ ተራእዩ ነይሩ። ኣይ ለጊብዎ እዚ ገለ ንብሎ፣ እዚ ናይ ውድባት ሽግር ለጊቡና ገለ ዝብሎ ዝነበርኩ፣ እዚኦም ካብቶም ናይ ብርጌድ ንሓመዱ ደስ ዝብሉኒ እዮም። ካልእ ኣብቶም ገለ ነገር ግን ክጠምርዎ ዘለዎም ንሳቶም ኣፀቢቖም ይፈልጥዎ እዮም ኢለ ይግምት። ከምዚ ክመኽሮም ገለ ክፅገም እየ ማለት ምስ ስክፍታ እየ ማለት እዩ። ይፈልጥዎ እዮም ዝብል እምነት ከዓ ስለ ዘለኒ ኣብቲ ዙርያ ዘለዉ ሰባት ሲ ብቕዓት ከም ዘለዎምስ ንሪኦም ኣለና። ኣለዉ፣ በቃ ብጣዕሚ ንፉዓት ዝኾኑ ሰባት ኣለዉ። እዝን እዝን ጌርካስ እዚ ይተርፎ እዩ ክብሉ ዝኽእሉ ኣለዉ ኢለ ይሓስብ እየ። ብዝኾነ ግን ከምኡ ክብሎም ይደሊ እየ። እተን ፅቡቃት ነገራት ኣለዋኹም፣ ንዕአን ሒዝኩምስ ብፍላይ ናይ ምፍልላይ በቃ ምፍልላይ ዘበለሲ ናይ ፀላኢ ኣጀንዳ እዩ ክብሎም ይደሊ። ዝኾነ ትኹን ምፍልላይ ናይ ፀላኢ ኣጀንዳ እያ። ናይ ፀላኢ ኣጀንዳ እያ ወይ ከዓ ፀላኢ ዝረብሓላ መገዲ እያ። ስለዚ ክንዕወት እንተ ደኣ ዘይኮይንና ከዓኒ ፀላኢ ዘይረብሓሉ ነገር ክንገብር ኣለና። እታ መጀመርያ ዝበልናያ ዓንተወይ እቲ ቃልስሲ ኣብ ክዕወተሉ ዘለዎ ደረጃ ምስ በፅሐ ክትዕወትሉ ኢኹም። ክሳብ ሽዑ ከዓ ፀዓርሉ ንክትዕወትሉ ኣብቲ ደረጃ ኣብፅሕዎ ንትብል እዚኣ እየ ክብል ዝደሊ ማለት እዩ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ተጋዳላይ ኣሰፋው ኣስመሮም እዩ ጸኒሑ ማለት እዩ። ወይል ኣሰፋው ሓወይ፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ካብ ማዕሙቕ ልበይ ዝነቐለ ምስጋናይ ተቐበል። እዚ ንኣስታት ክልተ ክፋል ጠጠው ኢልካ ኣብዚ ዘዕለልካና ማለት እዩ። ብጣዕሚ ኢና ንሕጎስ። የቐንየልና። ምናልባት ገለ ነገር ክትብሎ ትደሊ ወይ ኣብ ውሽጥኻ ዘሎ ክወፅእ ኣለዎ ትብሎ፣ እዚ ተቓላሲ ኣካል ክሰምዖ ኣለዎ ትብሎ፣ ደሓን ንተቓለስቲ ሲ ኣስሚዐዮም እየ፣ ግን ነቶም ደገፍቲ ዝዛረቦ ኣለኒ ትብሎ እንተሎ፣ እታ ማይክሮፎን ናባኻ ክገድፋ እየ እሞ፣ ትዛረብ ዲኻ? እንታይ እዩ ዝበሃል እዚ ቋንቋ ናይ እስራኤል? ቁሩብ፣ ብዙሕ ቁሩብ። תודה רבה፣ תודה רבה፣ ግዜ ከፈለ ካብ ዝመጻኻ። תודה רבה לך። ኦኬ። ታንክ ዩ ስለቲ ወርቃዊ ግዜኻ። የቐንየልና። እንታ ማይክሮፎን ናባኻ ገድፋ። እወ፣ በቃ ኣነ እውን ኣዝየ እየ ዘመስግን። ኣብ መጨረሻ ክትብሎ ዝደለኻ ክትብለኒ እንከለኻ ንሳ እያ። ያኒ ረድዮ ኤረና ንመሳርሕትኻ ንግዜኻ ንስኻትኩም እውን ሓሳብ ክህልዎ እዩ። ገለ ግዲ ቁም ነገር ክህልዎ ኢልኩም ከምዚ ክትገብር ምኽኣለካ ንስኻን መሳርሕትኻ፣ እቲ ማዕበል ብሓፈሽኡ ኣነ ኣዝየ ከመስግኖ ደሊ። ዓንብቡልና፣ ሰስኑልና። ንዝገበርኩሞ ጻዕሪ ፈጺሙ ዝርሳዕ ኣይኮነን። ብፍላይ ካብቲ ደስ ዝብለኒ ዝነበረ ናትኩም ኣብቲ ናብ ኤርትራ ገጸይ እናጠመትኩሉ ከለኹ 2015፣ 16 ብጣዕሚ ንንቀሳቐሰሉ ዝነበርና ክሳብ 2020 ኣብ ዓርቢ ሓርነት ኮይንኩም ትሰርሕዎ ዝነበርኩም ስራሕ ብመገዲ ሬድዮ ኤረና ዝሓልፍ ዝነበረ ካብቲ ፈጺመ ፈጺመ ክርስዖ ዘይክእልን ተስፋ ናይ ቃልሲ ኢለ ዘንብሮ ዝነበርኩ እዩ። ናብ ከምኡ ደረጃ ክትዓብዩልና እቲ ማዕበል ንሱታት ከምኡ ጌርኩም ክትኸዱ ብዙሕ ሰማዒ ከም ዘለኩም ይፈልጥ እየ። ንሰማዕትኹም እውን ኣዝየ የመስግን፣ ንባዕልኹም እውን ኣዝየ የመስግን፣ ንጻዕርታትኩም እውን ኣዝየ የመስግን። ከምኡ ኢልኩም ትኸዱ ክትህልዉ ተስፋ ንገብር። የቐንየለይ። ንብሓፈሽኡ ኣብ መወዳእታ ክብሎ ዝደሊ እንተ ደኣ ኮይነ ከኣኒ ዝኾነ ይኹን ማንም ተቓላሳይ በቃ ኩነታት ናይ ዓድና ክሳብ ዘይረሃወ ናብ ንቡር ክሳብ ዘይተመለስና ክንቃለስ ባህርያዊ ኮይኑ ኣብ ቃልሲ ዘጋጥም ዕንቅፋት ክንስከም ከኣ ናይ ግድን እዩ። ስለዚ ኣታ ዝተላሕጸጽካ ኣታ ኣፍንጫኻ ድዩ ወይ ዓይንኻ ኣፍንጫኻ ዝተገመኻ ወይ ዝተጠወኻ ወይ ኣታ ዓይንኻ ዝነቆርካ ኣታ ዓጽምኻ ዝተሰበርካ ኢድካ ዝተሰበርካ ዝተፈጋእካ ዋጋ ቃልሲ እዩ እሞ ነዚ ጸይርና ንዕኡ ተሸኪምና ነቲ ቃልሲ ክንከይድ ዋጋ ቃልሲ እዩ። ቃልሲ ከኣ እንድሕሪ ዋጋ ዘይተኸፊልዎ ከም ዝመሰለ ዋጋ እንድሕሪ ዘይተኸፊልዎ ዕላምኡ ስለ ዘይዕወት ዋጋ ናይቲ ዕላማ እዩ እሞ ኣጆኹም ኩልኹም እቶም ዋጋ ትኸፍሉ ብግዜ፣ ብንብረት፣ ብገንዘብ፣ ብሓሳብ፣ ብኣካል፣ ብህይወት ኩሉ ኣብዚ ቃልሲ እዚ ዝሳተፍ ሰብ ኣዝየ ከመስግኖ ይደሊ። ኣጆኹም ኣጆና ከኣ ክብል ይደሊ።